وكبر لسلو دلو دلو ملعب والد آب والد ومنفس قطر سلوس كل فني وزفني والعالم عالم أمين سبعات وكبر لسلو دلو دلو ملعب والد آب والد ومنفس قطر سلوس كل جزية يأزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو دلو ملعب والد ومنفس آب والد ومنفس قدوس رسلوس كل جزيه يزيني وزلفني والعالم عالم أمين آمين سبحات وكبر لسلوس قدوس يدلو دلو ملعب والد آب والد ومنفس قدوس رسلوس كل جزيه يزيني وزلفني والعالم عالم أمين آمين ቅዱስ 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 እግዚአብሔር ጸባኦት ሙሉ ሰማያተ ወምድረ ቅዱሳተ ስብሐቲከ ሀት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ አብ ወወልድ ወመንፈስ ጊዜ ይእዜኒ ወለዓለመ ዓለም አሜን ስብሐት ወክብር ለስሉስ ይደሉ ወልድ ወመንፈስ አብ ወወልድ ወመንፈስ ቅዱስ ርሱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱስ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ርሱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
በጸሎትከ ተማይጸነ እጅጎ የማነ ወይብስ ምነገነቱ ዘሄዶ ለአዳም አቡነ አምሪሁ ለቅዱስ ሚካኤል ሊቀ መላእክት ዘስኡል በነበልባል ወበነደ እሳት ርሱን ጸሎቱ ወበረከቱ ወአስተብቆቱ ያህል ምስለ ኩልነ ህዝበ ክርስቲያን ሰርጻ ለዛቲ መካን አትክልተ ወንጌል ሐዲሳን በደመ ዋህድ እለ ቁብአን ወያድህነነ መከራ እኩይ ዘመን ለኩልነ ህዝበ ክርስቲያን ወያዕርፍ ነፍሳተ አግብርቲሁ ወአእማቲሁ ነፍሰ አመቱ አብርሃ ጽዮን ሰመራ አብ ነፍሰ አቡነ አርአያ ሥላሴ ለዓለመ ዓለም ተብህለ ከመሃሎ አሃዱ ብእሲ ክርስቲያናዊ ዘይነብር በውስተ አሃቲ ሀገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕቅ ጥቀ ለገቢረ ሰናይ ወያፈቅሮ ለቅዱስ ሚካኤል ሊቀ መላእክት ወነበረን ዘይትገበር ተስካሮ በአብይ ፍስሐ ውእትኒ ይገብር በምግባር ውእትኒ ይነብር በግብረ ማህረስ ከመ ይኩኖ ሲሳየ በዘይሃዩ ነፍሶ ወነፍሰ ብእሲቱ ወውሉዱ ወአግብርቲሁ ወሰብአ ቤቱ ወነበረ ውእቱ ቀዲሙ ዘይገብር ተስካረ በዓሉ ለሚካኤል በአብይ ፍስሐ ወተለዓለ ፈድፋደ ወረከበ ብዕለ ብዙሃ ወበአሐቲ ዓመት ሰምረ ለቱ እክል ዘዘርአ ውስተ ገራሂቱ ብዙህ ስርናይ ወኩሉ እክል በበዘመዱ ወኢገብረ በከመ ቀዳሚ ግብሩ ወኢተዘከረ ተስካረ በዓሉ ለቅዱስ ሚካኤል ሊቀ መላእክት ወኢረሰየ ምንተኒ ወወፃ እጽየ እኩይ ውስተ ገራህቱ ወበልዐ ወጠፍአ ኩሉ ገራዊሁ ዘሰምረ ጥቀ ወተዘከረ ሰቢሃ ወደንገጸ በአብይ ድንጋጼ ወሰበ መጻ ላዕሌሁ አብይ መከራ ወጠፍአ ኩሎ ፍሬ ምድሩ በእንተ ዘአጽራ ተስካረ በዓሉ ለሊቀ መላእክት ሚካኤል ወእምድኅረ ዝንቱ ተዘከረ ወገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት በአስተሃምሞ ወአሰኔ ፈድፋደ ወኢያስተተ ወነስሐ በጻሕቀ አቢይ ወኢተሃየየ ገቢረ ሰናይ በኩሉ መዋዕለ ሕይወቱ ወእግዚአብሔር ኢያሃጥኦ እስመ መሐሪ ወመስተሳሂል ተወክፈ ንስሐሁ በጸሎቱ ለሚካኤል መልአከ ሳሂል ወምህረት ወቅዱስ ሚካኤል ኢረስአ ዘቀዳሚ ህርቶ ወአክፈደ ካዕበ ፍሬ ምድሩ ወተመይጠ ወኮነ ከመ ቀዳሚ ወኢለኮፎ እጽየ ወኢምንትኒ ወወረደ ጸጋ እግዚአብሔርሁ ወበረከቱ ለቅዱስ ሚካኤል ውስተ ቤቱ ውስተ ገራሂቱ ወሀበ ኩሉ ዘአጥረየ ወብዙሃ ብዕሉ ፈድፋደ ወበዝሃ ብዕሉ ፈድፋደ እምቀዳሚ በትንብልናሁ ለቅዱስ ሚካኤል ሊቀ መላእክት ወውእትን ብእሲ አፈድፈደ ገቢረ ሰናይ ወሰፍሐ እዴሁ ለውሂበ ምጽዋት ለነዳያን ወለመስኪናን ወይገብር ምህረተ ለኩሉ በስመ ቅዱስ ሚካኤል ሊቀ መላእክት በዕለተ ተስካሩ ወእንዘ ይገብር ዘንተ ከመዝ አይረፈ በሰናይ ወበአ ውስተ መንግሥተ ሰማያት ትንብልናሁ ለቅዱስ ሚካኤል ጸሎቱ የሃሉ ምስለ ኩልነ ህዝበ ክርስቲያን ሰማያን ወአንባቢ ወያዕርፍ ነፍሰ አቡነ አርአያ ሥላሴ ነፍሰ ገብሩ ሰመራ አብ ነፍሰ አመቱ አብርሃ ጽዮን ለዓለመ ዓለም አሜን። ጽኑ ዘይባል መከራ መክበባ ማአንተ ቅዱስ ሚካኤል ዲሙዛ ስብሐተ መንዜራ ሰደኒ በአክናፊከ ውስተ ደማዊት አባሃለው ኤልያስ ወዕዝራ ሰአለን ቅዱስ ሚካኤል መንበሩ ለሉ
ካብ አንሲ ብርፍቲኺ ፍረከርስኹም ብርኽዩ ኦምል ተጸጋ ወፍስት ደስ በልኪ ኃጢአትና ሰሪየልና ናፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኢየሱስ ክርስቶስ ጦመስም ለዘይጽዎ ኢየሱስ ክርስቶስ ህብስተ ሕይወት ለዘይበሎ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ይባርኩነ ይፈኑ አርዳኡ ለጸባኤነ የጽዋ ዋልዳው ነስዮ ኢየሱስ ክርስቶስ ዛጽልቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎበው ቁርባን አምልኮ ሥጋሁ ያባነት ውስተ ደብተራሁ አቤት ባቡ ለምሳ ሰርጓን አራው ለላይከ ንትመነይ ከመ ንራዮ ሰስያ ሶራቢ ለስለተ ነደል አምላካዊ በጥብሐ ሥጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘአጸቦ አይሁዳዊ ካዲ አሚነ ሥላሴ ዘአልቦ ኢተወልደ ማርያም ዘየልየለከ እምቦ አይጉራተ ዓለም ለይሁድ ከመ ከልብ ርሂቦ ተአምር ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ በሀገረ ናይን ሳይሉ ወምሕረቱ ይሃሉ ምስለ ሕዝበ ክርስቲያን ለዓለመ ዓለም አሜን። እንዘ ይሃልፍ እግዚእነ ኢየሱስ ክርስቶስ በሀገረ ናይን ምስለ አርዳኢሁ ስምዖን ወእንድርያስ ወዮሐንስ ርኡዩ በህየ አራተ ዘይጸውሩ ቦቱ ወዝንቱ ምውት ወልዳ ለአሐቲ ብእሲት መበለት ዘይብልዋ በርስአ ወለተ ይዋኤል ወይዋኤል አቡሃ ደቂቀ ነቢያት ውእቱ ወስሙ ለወልዳ ዘሞተ ዮናስ ወልደ ሳሌም ወልደ ሚልክያል እሁሁ ለሆሮም ወልደ ሰላትያል ወልደ እሁሁ ወልደ እህወ አቡሁ ለዮናስ ነቢይ ወአልባቲ ለዛቲ ብእሲት ወልድ ዘእንበሊሁ ወሆረ እግዚእ ሀበ አሕዛብ እለ ሃለው ይጸውሩ ቀበረ ወይቤሎሙ አንብሩ አራተ እመታክፍቲክሙ እስመ ዝንቱ ምውት ዘሃሎ ድቤሁ እምደቂቀ ነቢያት ውእቱ ወሃለወኒ እክስት ቦቱ ኃይልየ ወስተ ዛቲ ሀገር ወአንበሩ ሕዝብ አራተ ውስተ ምድር ወቀርበ ኢየሱስ ሀበ ውእቱ ምውት ወይቤሎ ኦ ዮናስ ወልደ ሳሌም ንቃ እስመ አብጠልኩ እምኔከ ሞተ ኃጢአት ወሰቢሃ ተንሥአ ዝኩም ምውት ወነበረ ይበአራቱ ወከሰተ አፍሁ ወይቤሎ አመንኩ ብከ እግዚእ ኢየሱስ ወልደ እግዚአብሔር ሕያው መድኅኑ ለዓለም ዘአንሥአኒ እሙታን ከመ እስብክ ወስሙ ውስተ አሕዛብ ወእምዝ ወረደ እምዲበ አራቱ ወተመይጠ ውስተ ቤቱ ወተለዎ ለእግዚእ ኢየሱስ ወኮነ አሐደ ምስለ አርዳኢሁ ወጸውኦ እግዚእ ኢየሱስ ወይቤሎ ኦ ዮናስ እስመ አነ ውእቱ ዘፈነውክዎ ለአብከ ከመ ይትነበይ በእንተ ምጽአትየ ውስተ ዓለም ወአንተሂ ሁር ይእዜ ወስብክ ምጽአትየ ለሰብእ ወንግር ጽድቀ ትንቢተ አብከ በእንቲአየ እስመ ትገብር በስምየ ተአምራቶም ክራተ አበይተ ወብዝሃን ሕዝብ ይወርሱ መንግሥተ ሰማያት በስብከትከ ወንግሮሙ ለሰብእ ከመ አነ አብጠልኩ ትንቢተ እምደቂቀ ነቢያት ወአዲ አነስእ እምኔሆሙ ክህነተ ወእህቦሙ ለእለ ይአምኑ ብየ ወአበጥል እምኔሆሙ ሲመተ መንግሥት እስከ ዳግም ምጽአትየ ውስተ ዓለም ከመ እኰንን ሕያዋነ ወሙታነ ሳይሉ ወምሕረቱ ይሃሉ ምስሌነ ለዓለመ ዓለም አሜን። አመ ትመጽእ ኮንኖ ምስለ ደመ ገቦ አይጋር
أنا يصنكم نفسي وصديق كبر يسوع كريستوس يا سمايات ومن يتواكس وبنتي تكرتو كببت وتسيطتك كلات برو هللويا بسايل مرتك يسوس أدننا تاكل سقاونا سبات لك يسوس كل سبات لك يسوس سبات لك يسوس سقاونا سبات لك يسوس سبات لك يسوس القدوس ويتانا يسبحوك بأريام وبمدر اجقادا العالم ጸሎታ ለማርያም ወሲለታ ለማርያም ወሲለታ ለማርያም ወሲለታ እግዚኦ አድኅነነ እግዚኦ መሐረነ እግዚኦ አድኅነነ መሐረነ እግዚኦ አምላክነ ውስተ ሰማይ ተወከፈ ጸሎተነ መሐረነ እግዚኦ ወተሰሃለ محر أملاك محرنا يقربها لأملاك ربللنا ساعات ليتي تبارك لنا قدس እግዚአብሔር أملاكنا تعزى مع الزيار ما بارك لنا بيتك ترغبنا لنا وصلت فات سمعنا عدنا عندما روي قبرلنا بأقل قلتنا سغات حقوس نحنا دما أنا دما قد كان مرعي قبرلنا زمنو زمن سلام زمن حرات زمن متغاب زمن عخان دليلو زمن معز قررو علمنا وريد زل حمام دما مدهاني زركبلو زمن قبرلنا قدس እግዚአብሔር أملاكنا حمومان فوسلنا حزنانا تصنانا علنا زعرفون كسورسلنا تميم علنا بسقاب نفس التعصب تحلنا فحزب ولا أكبلنا بصوبان زلو دما مسرف ترلم دون سمع زلنا وقنو سخا أقررلنا سلام كاورد أخلقكم بلنا كلهم نتماب سلطانا مريحنا زلو دما ناب سلام ناب زيت ناب عرقين ناب طاولا مسيهم كرام فتحو እግዚአብሔር أملاكنا نسخا حشيخ ولم دم زفسس يابلو سيمو قادمانا سلام أملاك من لبهم سخاتن كيف ناب سلام ناب عرقهم እግዚአብሔር أملاكنا حسابهم لوت أمرهم لوت كابدينا قدس رنجل مريم بركات رديت كفلنا نفسات أقبلتك أماتك أبونا أرعى سلاسي سمرآب أبرهاتيون نفس غلهم سماتات إرترانا نفس عرفتها بلنا حزنانا سأنا علنا كم تنهوريا الزمهر كايوم أف سمايات نبرا ربنا ندبلنا نتبعك لنا سمكاي قدس መንግሥታት ምጽአት ካህም ታብሰማይከም ድማ ምድር ይኹን እንጀራና ሎም ሃበና ናነ ዝበደልና በደሎም ከም ዝሓርና ሎም በደልና ኣብሳ حي እግዚአብሔር ተሰራው ሰላም እግዚአብሔር ምሳኺዩ በልኪ ሐድ አክሰር ወድኺ ታና መሐ
ስሉስ ቅዱስ ተሳለን ጸጋ ዘተመላኺ ኦ ድንግል ማርያም ደስ ይበል ደስ ይበልኪ እግዚአብሔር ምሳሁ ናብ ፍቁር ወድኺ ጸልይናን ለምንልና ኃጢአትና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። ለኩል ወይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንስኻን ሐዋርያትካ ነዚ ንስኻትኩም ትሪእዎ ዘለኹም ክብሪ ብዙሓት ነቢያትን ጻድቃን እንደለይ ግና ካይራእዩ ነዚ ንስኻትኩም ዝሰምዑ ዘለዎም ክሰምዑ እንደለይ ግና ካይሰምዑን ናታትኩም ግና ዝርያ ዘሎ ኣንትኹምን ሰማዕ ዘሎ ኣዛንኩም ጻትዮን ዘልካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ብጸሎት ቅዱሳን ብቕዓት ግበረና ክንዝክሮም ዘኩርናን ዝበልና ዘክር እግዚአብሔር አምላኽና ብሞት ዝቀደሙን አይረፎም ንዝሓን በቅልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለም ዓለም सकल दमोम लागवर्ती कजतकु अयिब आकदमेक गारोम दमुको वैरा वैरा በቀለ
كل غزي ربها العمل أخي قريب لنا سلام الحمد سلام يعلنا صلاتنا ومستواتنا يقبل لنا نصر كل أمر يعدل لنا بحق نقول يقمنا طعنات عبيلنا ولد عقبلنا نفس باروتك من ريا سلاسية أبرهاتيون يونا سمراب كما نبرها نفس كلهم سمادات قنت من قسم يعرف لنا زحزن مثلا انفسك سدل لنا تأسر فتحلنا نبل أبونا زب سمايات أب سمايات نبر أبونا سمكاي قدس من قصة خاتم فقاد كاخم تاب سمايكم ودما مدريخنا عيلة قرانا لهم هابنا احنا نزود لنا بدلكم تحرقنا لهم بدلنا وسان حدقلنا كفوات احنا نمبر فتنا يتتونا من قصتين حايلين كبر نزل عالمنا تكاين مؤمنا دينا وسنقل مريم من عقود كبرين من الأسلام سلام لك الله عنا غدن قل مسكان دنقل خيا دقا بير بيتا سراوي سلام لك نسخ خاوي نسبرتي خي فرماتنكم برخي ومن تتقا قابر مساخي وبسيتي داسي بالك حتياتنا نخار قلنا فتوى غيث كرسوس من تانا محزل من اللاميين وانجل من قصتو تركنا تبستر زوفيني وفيا كارلخو Pablo Jechurius Ogoita Kawongil Matkos حواريان تقال قال بارخنا خبر منقسم العالم عالم كبر مسكنا نعيخون ماتيو راف أسران سلة ثلاثان أربعة كعب السامية الذي إنه نبيات طبيبان حفت لأخلكم الله قليهم تقتلون تقلون قليهم كأ أبيض صلاتهم تقرفوا أبعدين أبعدون تقوى مالهم قدم أبيل صادق جميرو قدم إتي أمن قوبيت مقدس إن مسوئن قتلكم مو زكرياس ودبراكياس أم مدريز فسس كله صادق دم أباخاتكم كبت صحيو كل نزول رزي كم زبط حوب حقي لكم الله يرساليم أتن نبيات التقتلي نتومنا باخذ تلاقوا بأمني تجفلقي كم تدرها يجوتا أبتحتي أخنافا اتكبم اندسع ندكخي كبم زيد لكم أبخم يجين بسم እግዚአብሔር ዝመጽእ ብርኽዩ ሰዓት ትብሉ ካብ ሕጂ ኣይክትርኢንን ኢኹም እሞ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ ሰማይን ምድርን ክሓልፍ እዩ علي جناي كحلفني بلا كرسد دق مزامرتو نأمن قال قدس وانجيل مدرك هاليلويا
ከመርገቱ ዘሰማያ ሳህሉ ወምህረቱ ያሉ ተክነት በክርስቲያን የኮነን የሆነ መሳነ ተሳለነ ጊዜው መንፈስ ቅዱስ የዜኒ ወዘልፈን ይኩን ለይኩን ቅዱስ
ፈጠርካ ከፍጹም ጸጋ ወሃብ ጸጋ ዝኾንካ ፈጠረ መዝገብ ጥበብ ዳይመን ዝመሃብ ዘብትን ምር ቅዱሳንን መሰረት ዓለምን ዝኾንካ ጸሎት ንጻ ፈድናኻ ነዞም ንጽዋዓካ ንኣና ንኹሉ ዝኸውን ናትካ ጸጋ ዝሃብካና ወነውሩ ዘይብሉ ንጻጸንኩም ዘበላሽው ወሃብቲ ዘለዎ ነቶም ብንጹህ ልቢ ዝኣምኑኻ መላእኽት ወዘብትዎም ዓለም ከይተፈጥረ ዝነበረ ዘይጥፋሕ ሓላዊና ብርሃን ታባና ዝነበረ መዝገብ ቅድመ ታሪክ ካድ ኣቦኻ ብራካልና ኣማዕሞቕ ጸልማትና ብርሃን ኣውጣእካና ታድሕንካ ህይወት ሃብካ ከባርነት ሓራውጣኻና መስቀልካ ናብታ ብሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ወኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ኣኻን ኣምላኽና ክንውድስ ብዘይምቁራፅ ኩሉ ሰዓኸ ነመስግን ብርሃን ኣበና ህዝቡ ንዓኻ ይውድስ ኣለዉ ዓለም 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 አሜን አቡነ ዘበሰማያት
ካብቲ ጀሚሩ እዩ ናብ ህይወት ዝመርሕ ኣጎብዝ ካብ መዓንቀፍ ጠልማ ዘውጣኻና ዘይርከብ ብርሃን ከዓ ፀግኻና ነቶም ባኻና እምነት ከለልካና ዘይርሕቕ ንስኣቶም ዝነብር ነታ ብምፍርሃን ብምርዓድን እትልሙና ነብሲ ዘይጥነን ቅድሚ ሓሳብ ከለፅን ምሕልዋ ዝምርመር ከይለመና ዘድልየና ፈሊጡ ፈቃዱ ይህበና ብዘይ ምጥርጣር ክንፅውዖ ከለና ዝሰማዓና ዘይመርመር ብርሃን ሰራዊ ሰማያት እዩ ሊቃነ መላእክት የሰማዕ እዩ ወጎይታ ንልመነካ ኣለና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፅንዕ በእምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣለና አባሳት ካንስብ አባሳት እግር ሰማት አምተ ተሐዙ ማሕወይን ጸምካዮም አትካሳዩ አንዝ ፈጠረ ዘይ ዓርብ ፀሐይ ዘይጠፍ መብራት ይኹሉ ሳብሎ ለቁልሳኑ ዘብር ፀሐይ ብታምን ኩሉ ሰማት ዓለም ዝፈጠረ ይሰብን ምን ወሊድካ ተገለጽካ ነፍስ መካን ስኻኸን ኩሉ ዘለ ቀድምካ ሓለኻ መላእክት ዝፈጠርካ በኩሉ ገጽ ዓለም ዝፈጠርካ ንስኻኻ ካብትን ትጥበብን ኣይምሮን أبنا أبزع علم تلاقى زلاوية زي تبصر كان ناس خبرت كان ود سكالونا هذا قدس مسكانا نسال الوطنات كم وخا ما سقط من ساعة كبر كنا أبسم مرحته قننا تنبع خذا لا ما فقط هاب كنا زي فتح خن فتح ما تبغى خفر كبر كنا كويتان لمن يوم أو كويتا زمن لمن كا يخذ سلاينا ثابنا أما سلال ترى هذا تقال تولى ثابن وزل على ولا ساتن قبل حتى هذا نزل خاص مالك هنا رب من طفات ملس حبيت ما سردن زلونا هنا وقيت انا نعمل فرغ من رحنا اسمع لا كل انا كنت وانا اسمع لا قالوا زبرها قالنا كوفي تدار عنك لغاية ما قالونا ودسك لنا كان ملاخذ بالتقوار مسكان حدث كل مسكون خير بيت هذا قاسي أقوتيتم بمحليتم كل ساعة مسكون خير بر مسكان أيو قد مسخ سبره
ناتكا قال ناتكا مخر ناتكا طبب ناتكا لا كا عالم كي تفتر مسخ ونوه تبهر سبن بدحام بس قال تقلت قال تحكى تحرت أنا ودهم بيتنا يذكر سلسلة زو بيتا نبرت كان ود زكالنا كدس وسمع أخلق تمام تمام أنا
አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርጉሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠምቐ ዘውፅእዎ ዓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘላለም ናብ ኣመንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ብዝመፆ ግዜ ሕፂቱ ንመርዓዊኣ ማዕፅኣ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉእ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠራት ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉእን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉእን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን ትውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርእሳ ከውሒ እዚኣ ንቤተ ክርስቲያነይ ካህንፃ እየ ናይ ሲኦል ኣፍ ደገታት ኣጋንንት ከጥዋን ከናውፅዋን ኣይክእሉን እዮም መፍትሒ መንግስተ ሰማያት ንዓኻ ክበልካዮ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እያ ምድሪ ዝፈታሕካዮ ድማ ኣብ ሰማይ ዝተፈታሕ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፅን ንኾኑ ሓጥእን በደለኛም ዝኾንኩ ባይ ብቓል ባሪኾም ፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ኣሕዋተይን ኣፅኒዕካ ሓልዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩን ኣይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኾኑ ሓጥእን በደለኛም ዝኾንኩ ባይ ብቓል ባሪኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት ዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኻ ሓጢኣተይ ይስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናፃ ዝወፃናን ግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩን ዓይን ኣገልጋሊ ኢኻ ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ እንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጎይታ ንመራሕቲ ሃገርን መመሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጉስ መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸተማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስቲያን ቆይሞም ዘለዎም ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ንሰብ ኣባበሮትካ አቡነ አርአያ ስላሴ ነብሳ ባርያኻ አብርሃ ጽዮን ወለተ ጽዮን የማነ ብርሃን ዮናስ ተመርአብ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓል ሙጋዝን አድሕነና ብክሕደትን መክሰትን መስካሓትን ለወጥ ሃይማኖትን ምስ አረማውያንን ካብ ምፅምባር አድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ኣብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ኦ ጎይታ ፈቃድካን ድሌትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ይወፅ ሓፈልና ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋና ስልጣን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
عليها بزي مدحنا حديش ما قد ما رحقنا ومحرنا في كرسبن مستركب سنها خنفلت إن أنا نزايا البخار وقالك ألبم كان قالك قرمي وإذا سرع خلنا خبرت ما مسبني وجابر أملحنا لو هم كرسب لما أنا نتقبل بدلاش كل سنها خنقاتهم قالتها هيمنات كينا أنا أقل قلت كذا تسرع مستير قالت خانا نبغون بقعات قبرنا كبري قبر حياتنا رخص حلنا كمان تاريخ قبرهم بيت الناس قبرنا هذا قربوا زي خلي البال حقوا بتمنفس قدس حضرنا كمي وكي حلنا زين في النص نعين تلباتنا في التتهاب كما فرناون كأوكي نقر حد وسلام حبنا تسك مهارنا لبسنا نفوس حمامنا نفذ الحاكم مسخاس بدون كاتمو نزق قدس صوانا مستير بقعات قبرنا وسميها زلو سنة ما زلو مسوات بزين ورن رسحات من تخانا قربلك كل أوكي حلنا خبانا أرحق ببزاز على خان محرد كان نزل على كل مستيرات خونك ما هو مستير من تخنفلتك لأن نفس نسقانا فتوى تارحقنا مع خامس لو سمع وبخمس معوي من خاص قدس نسقانا لعبية تبرن نعرقل كلنا نزل على معلم آمين والعلق جابير أملخنا نمدحنا ندعوي مستير ذي تنهار كنا نحن تحتاج بارتك على قدس ما سوي حاجة لتهم كونزي وحد كنا سنة سوى خنا وما مهرنا نزع قلب الناس وحد الداسين نفض هي ورقنا أبزوي قدم عبي بيت الناس كان مغرب الكان وضع مثلانا والداسين عبية تدلام بزلو مقدس كان تقسم بحيل منفس قدس بوحات ببرنا وهبه هو مدحانيت رجعت الأخنا الزعبيتنا وسكفها كلهم كلنا تقبل وبيت أمهانا قدمها قبلتهم تهون ببرنا وبيت أنا نعمل لنا من كان مال كان لنا نزب خاب مهنيات حاجاتهم في الليل ما طيب حتى باري خاب مهنيات أبا سيء يتحدقهم إذا قدس إنها خم تحت منفس قدس قدستي بيت أنا يسكر سوس قبل مسكانا تنعات نزق بقوه مسؤول معرم زهنا معوي منفس قدس إلا من كل ساعة نزل على معلم آمين هالليل أنا سبب زحمة كابيك آتي نأخذ من قرابة دراه مقدس كاست الجديد وبيتان هلا في سد السماء خان بمول البيت وزع الكائن أبكر الملأ هذا مرة الكائن من دراه كان مخص الجديد كانت كاتب كيلو وتطار كان خلاص بحق وسجس يقولون بس معدات نتقن ما نتحات من خبر الكاس علو سينتهن كحاجاتي لما حسبنا ننتهن كان تصور أن ننتهن نباريها خب بعد عمل قاد إحنا النسماء حبستها بكايب لك سبب استمر أخذ ولو عدوي بنتحات سواد هو بيثا ما سوى خادم ما أود الله هو بدون كان كذلكم مسوات سوى أقول البل كلها بكلمة مكرروني ما عاد سرعة خلينا تسيد ما بزيت أبا أخا وأخذتني عير وأخا وأهي وقبل سن جابر كاتب قبل جابر كان نوع زمن من أنا بربط من هو ثيم على كايس عبن وبيت أدهن وبيت أكعنا وبيت أدهن وبيت أكعنا وبيت أدهن وبيت أكعنا نابن والجن من فس قدسن نزل علم علم آمين بارك الله على الذين يسكت اسم دهانينا
بسم عبن ولدن منفس قدسن حد أملاخ منفس قدس بآخر سماع سماعات وريدن نزم مسوات زلزل لله قدس الله على زياخ دي تفرها أسعد زياخ دي تسلم ميا سلام እግዚአብሔር مساين مسكن لكم من تخلوا بصمنا بفرحاتن قوموا نصليون مسكن أبهاب ከዋክብት አሰርግ ወሰማይ ቅዱስ ፀሐይ ራራይ መስቀል አብርሃ ከዋክብት አሰርግ ወሰማይ وقويتا نتقربان زنا خان تقرب المنت تنذكرن كل ما سمع ذل عاصمها فلتد انا ما خذلك تاريخ تقبل القربان ابي صادق المسوات ابنا ابراهيم تملت ومن زحن وحدن حب بدن زخ كل سنه جسم كامل الخم ذكروا اب سمع لما قويتا يسقاد لخنات كتدل أبايت مل باري خايت فله لدا خننا يتقدفنا أخين مت يتفله أول جيوس كريوس يوس كريسوس ودي أو جاب هيرا جيوس مان قال ما تدينا أميان أخنا سحب استزين نزر من حكي بيمان كعتب بيدكم بارخ بحيل قدس من تسكات نعز نزرت خايقون آمين تاب እግዚአብሔር አብ ፍሬት ኃጢአት ንምርካብ ዝቅዳሴ ዝምስጋና ዝዕብየት ዝቕበል ኢልን በረኸትን ብርሃን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቁርባን አብየል ዝተቐበልካ ውሽጥ መርከብ አብርሃም አብረሰን ባን ኤልያስን ባቀነሳዊት ኣብ ዓውደሪና ኢያቡሳዊ ቤተ መቅደስ ዝተሳቲም ካብ መበለት ዝተቐበልካ ከምኡን ናይ ባርያኻ وباهم قربان تقبل بجحاتياتكم بتعالى من سنة يوقف ديالو من كل ساعة نزل عالم عالم آمين Javier
ጦር ጋሻን ጌትካ ከዓ ንዘላለም ክነብር እየ። ምስጋናን ኣብ ምስጋናን ወልድ ምስጋናን መንፈስ ቅዱስ ይኹን ሎምን ኩሉ ሰዓን አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኑ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መላእ ንሰናይ ነገርን ህይወትን ንመድሃኒትን ስርየት ሓጢኣትን ንልቦና ንፈውስን ንምክሪ መንፈስ ቅዱስን ኩሎም ኩሉ ሰዓት ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክብሪ ደምካ ንሰትዩ ንጽሑን ጥዕምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኩልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘለዓለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ቃሪያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበል አቡነ ናትነብና ስጋ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንዝበደሉና በደሎም ከም ዝሓደገልና ናበሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ደናግል ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ድንግል ኢኸ እግዚአብሔር ጌታ ሰራዊት ሰላም ለኪ እስኺ ኸበነስ ብርኽቲ ኢኸ ፍረ ማኅፀንኩም እግዚአብሔር ምሳኺ ወቅብቲ እዲያትና ንሓድገልና ነፍትወደ ኢየሱስ ክርስቶስ ምስጋና ማሕላ ወአበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር አልዋ መስዋዕት ቁርባንካን ብሩክ ዘለልካ ጎይታ ተድሕነን ንበል ሰለስተ ጎይታ ንኸተድሕነ ንስምር ጎይታ ንኸተድሕነ ንስምር ጎይታ ከተድሕነ ዘለናዮ በፈራ ደው ንበል كلك ማሕዛብ
ሰናይ ነገር ንዝገበረልና ይቅረ ባህል እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነለና ሰዊናን ረዲናን ሓልዩናን ኣቕሪብናን ተቐቢልናን እዩ ተማዕቂብናን ኣፅኒዕናን ክሳብ ሰዓት እዚያውን ኣብፅሕናዩ ሕጂ እውን በዛ ቅዱስ ዕለት እዚያን ብኩሉ ዘመን ህይወትና ብፍፅም ሰላም ክሕልወልና ኩሉ ንዝሕዝ እግዚአብሔር ኣምላኽና ቀሪብና ንለምኖ ጎይታና እግዚአብሔር ኩሉ ትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሕሉ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካና ዝረዳእኻና ዝሓለኻና ናባኻውን ስለ ዘቕረብካና ዝተቐበልካና ስለ ዘዕቆብካና ዘፅናዕኻና ክሳብ ሳሳዕ እዚያውን ስለ ዘብፅሕካና ነመስግነካ ኣለና እግዚአብሔር ምእንቲ ክምረናን ይቕረ ክብለናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ኣብዚ ብሩህ ምስጢር ዝግምቶሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩን ለምኑን ኣይሶን መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደልለና ነዛ ቅዱስ ዕለት እዚያን ኩሉ ዘመን ህይወትና ንኣኻ ብምፍራሕ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፋእ ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ኣብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይ ፀላ ክንረግፅ ዝሃብካና ንስኻ ኢኻ ካብ ኩሉ ክፋእ ድሕነና እምበራ ፈተና ኣይተተወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ፅንዓት ምኡ ዘለካ ሎምን ኩሉ ሰዓን ዘለኣለም ዓለም ኣሜን ተንስኡ ለጸሎት ቢዮ ተሳለለ ሰላም ለኩልክሙ ለመንፈስከ ሓድሽ ኩሉ እግዚአብሔር ኣቦን ጎይታናን ኣምላኽናን ሰልምን ኣለና ኩሉ ኣብ ዝኾነት ሓንቲ ምእንቲ ቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕ ኮንኮርን ዘቕርቡ ክቡእ እናደለዩ ዝህብዎን ዘይብሎም ቤታዊ መንግስተ ሰማይ ይቀበለሎም ንኩሉ ግብሪ ወረኸ ስልጣን ዘለዎ እግዚአብሔር ኣምላኽና እዩ وتوكل مبعون لها
ሰላም ለኩልክሙ ወጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን ምና ቀዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀና ኣለና መብቀል ሰባብ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ ዝንገጽካ ርየ ነዚ ሕብስቲ እዚ ባረኮ ነዚ ጽዋዕ እዚ እውን ቅዱሶ ንኽልቲኦም ወናንፀሃዮም ነዚ ሕብስቲ እዚ ንጹስካ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይኑ ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትና ኢኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕለም ሕወዮም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣምየን በምሳሌት ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ጣሕሊ ዛንቤርና ኣለና እሞ ንእዳወይ እውን ስጋኻ ከም ዝገነዙ كما يداوي يوسف نيقوديموس انكبر بوقسانة عرفتن كبرن كابابن ولد منفس قدس رخيم من لهم كل سعن نزل عالم عالم آمين إذا زبطاتنا حريا باب لعل بتصايو باب لعل زخنا يخون باب لبوك إمن بكالن سلن قناتن آيهدر إذا يسوع كريستوس نايزي أبي راب كان محوي كوانني حاجات ما زر تان دخان دك ما زامر زخان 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 أداكم لما حاجاتهم كتكلم أداكم أنا كنس كان صار أنا قال أنك فتو أصلا وقويزان سخاصل تان كنزي كاي جقام مفكر كمالات كان لمن اللي خون أبكر ما سوي خارج سماد أنا ما قالنا ما فتياتنا ورسالنا وإذا فلتنا بدفرة تم كل كونه بعد لبي كنا بمزرعة ويك أبتد أنت بدنا كنا يشم تقام تفلت كم أبكر أرخنا سنة ناس أكبرنا كل زقام فتح يوم وقويتان نفسها أقول تقامت كأبونا أرأس الله سيد أب سامته ولا أبرهاتيون كم سمعت إرترا أنا أدمى فراسم كامل أن قدس كم سمعنا عنا أولو وقويتان أملغنا تحنينا إيس كم مسكنا كبر أغنى قرب لنا ما مزقني ربنا مساق أرمح عن العالم لنا إن وقيتا بنسوك نحط برنامج هيمانة تمنا عم فاستمتعنا بخبرة منفس قدوس كنا من تمحبرنا نلمن علنا يا بيراب كل مكرانا في السمتقس أتنكبنا من تقس نتاتنا نلمن علنا وقيتا يبلل يا بير مسام قصرنا النبيات نلمن علنا ساتم كم تسمروا ونحن منك نسمر እግዚአብሔር ምን ትግበና አድለውም ምን ከፍለና ምን ትላይካና ዋሪያት ንልምን አሎና አቶም ሰማይትነት ክንፈጽም እግዚአብሔር ክበና ምን ታን ሰማይታት ንልምን አሎና በንጹህ ልቦናና ሃይማኖት ቃል ብዘጉድለት ከካንዑን ቤተ ክርስቲያን አገልገልታን ሳተም የም እግዚአብሔር ነው ዘመን አቶም ክበና ምን ትልካና كسن نلمن علونا
እግዚአብሔር ናይ ክህነት ስልጣን ካብኣቶም ከይራቐ ትግሃትን ፍርሃትን ክሳቦም ተቀበል ናት ንልምና ኣሎና አሜን። ጎይታ ይቅር በለን። እግዚአብሔር ፍጹም ቅልጥፍና ክቦምን ብንጽህና ክቐርቡን ጸሎምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና አሜን። እግዚአብሔር ድልየት እምነቶም ክፍጽሙ ትጋት ክቦምን ተራዳት ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና አሜን። ይቅር እግዚአብሔር ልመናውን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምንቲ መበለታትን ረዳእ ዘይብለንን ንልምን ኣሎና አሜን። ይቅር በለልና። እግዚአብሔር ኣኽሊል ድንግልና ክቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንልምን ኣሎና አሜን። ጎይታ ይቅር እግዚአብሔር ዓስቢ ትዕግስቶም ክቦምን ትዕጉሳት ሰባት ንልምን ኣሎና አሜን። ጎይታ ይቅር በለን። ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን ንልምን ኣሎና አሜን። ጎይታ ይቅር በለልና። እግዚአብሔር ሰናይ ዕድልን ኃጢአት ንምስስራይ ናይ ካልኣይ ልደት ጥምቀት ክቦምን ማተም ቅድስት ሥላሴ ካትሞምን ምእንቲ ሓደስቲ ኣመንቲ ንልምን ኣሎና አሜን። ጎይታ ይቅር እግዚአብሔር ኣብ መዋዕሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና አሜን። ጎይታ እግዚአብሔር ብርሃትን ጥበብን ክቦም ምንቲ መኳንንትን ሰብ ስልጣንን ንልምን ኣሎና አሜን። ይቅር እግዚአብሔር ነፍስ ወከፍ ዝጥዕሞን ዝሕሸን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና እግዚአብሔር መገዲ የማን ክመርሖምና ምህደርዮም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን ኣሎና እግዚአብሔር ምንቲ ነናዒሎ ስሳዮም ክቦም ምንቲ ጥሙያትን ጽሙያትን ንልምን ኣሎና ጎይታ ይቅር በለልና። እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንልምን ኣሎና አሜን። ጎይታ ይቅር በለን። እግዚአብሔር ካብ ማሰርቶም ክፈትሖም ምንቲ እሱራት ንልምን ኣሎና አሜን። ጎይታ ይቅር እግዚአብሔር ነናባገሮም ክመልሶም ምንቲ ምሩኻት ንልምን ኣሎና እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻማኦም ውን ክኸፍሎም ምንቲ ዝተሰዱ ሰባት ንልምን ኣሎና እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምንቲ ሕማትን ድውያትን ንልምን ኣሎና በለልና። እግዚአብሔር ናይ ዕረፍቲ ቦታ ክቦም ምንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና አሜን። ጎይታ ይቅር እግዚአብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክቦም ምንቲ ዝበደሉ ኣሕዋትናን ኣቦታትና ኣሓትናን ንልምን ኣሎና ይቅር እግዚአብሔር ኣብ ዘድልዮ ስፍራ ዝናም ከዝንም ምንቲ ዝናም ንልምን ኣሎና አሜን። ጎይታ ይቅር በለን። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላግ ንልምን ኣሎና አሜን። ጎይታ ይቅር እግዚአብሔር ንምድሪ ዝራእን ዘጸድን ፍረ ክባ ምንቲ ፍሬ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና ጎይታ ይቅር በለልና። መንፈስ ቅዱስ ተንስእ ካብ ጸጉዑ ክንዓቢ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዕ ክቅበል ንእግዚአብሔር ኣምላኽና ቀሪብና ንለምን ለኩልክሙ
መልአክ ናባት ያብ ቅድሚያ ደውሎ ምልዕተ ጸጋ ተሐጐሲ ደስ ይበልኪ በሃይበልክ በላ እግዚአብሔር ንስኻ በመጽብረኽቲ ረኸርሶን ብሩኽዮ ኃጢአትና ካድገልና ኣብ ክርስቶስ ወዲ ዝለምነልና ሰላም ለኩልክሙ ስብሐት ወክብር ለስሉስ ቅዱስ ይደሉ
ቅዱስ ክለ ጊዜ የዜኒ ወዘልፈን ለዓለም ወለዓለም ክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዜኒ ወዘልፈን ለዓለም ወለዓለም ክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዜኒ ወዘልፈን ለዓለም ወለዓለም ክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዜኒ ወዘልፈን ለዓለም ወለዓለም በቀስር ጸሎታ ተዘክረኒ እግዚአብሔር መስዋዕትኻ የምዝ ማዕዛጣን ክነትካ ካብ ጽድቂ ሓሉናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮንን ከም ተቀበለ ዘካርያስን ከም ተቀበለ ይቀበለልካ ይፍቲ አባይ ቀሲስ በቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዝ ማዕዛጣን ክነትካ ብጽድቂ ሓሉናይቶም ኣቦ ኽሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቀበለ ይቀበለልካ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱስ ስብሐት ከስመታይ ከባድሃን ከነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ቅዱስ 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 እግዚአብሔር ጸባኦት ፍጹም ምድር ከስመታይ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ኮነት ቅድስት ማርያም ውላድ ዘይኣምን ዘበለን ጳውሎስ ከም ዝበሎ ክሳዕ ሓድሽ ይኹን። ካልኣይ መልእኽቲ ሐዋርያ ጳውሎስ ኣብ ሰብ ቆሮንቶስ ምዕራፍ 10 ሐዋርያ ጳውሎስ ከም ዝተሳቀየ ደጊመውን እብል ኣለኹ ሓደ እኳ ከም ዓሻ ኣይውፀረኒ ከም ዓሻ እንተቆፀርኩም ንግና ኣነውን ገለ ቁሩብ ምካሕሲ ከም ዓሻ ጌርኩም ተቐበሉኒ ከምዚ ኢለ ብትምክሕቲ ክዛረብ ከለኹ ከም ዓሻ እምበር ከም ፍቓድ እግዚአብሔር ኣይኮንኩን ዝዛረብ ዘለኹ ብዙሓት ብስጋዊ መገዲ ካብ ዝምክሑ ኣነውን ክምካሕ እየ ንስኻትኩም ለባማ ስለ ዝኾንኩም ነቶም ዓያሹ ብታሕጓስ ትዕገስዎም ኣለኹም
عادة خنباريا أنت قصركم عادة أنت عمتكم عادة أنت تبلت لكم عادة أنت فرعالكم عادة قصكم أنت تفعكم تعقسوا علىكم نمزرابك زحفرني أنت خنا نحنا نزي كلكم أمام خمزين خيل أقل سألكم علىكم عادك مكح زدفر أنت قال لي قنا أنا وإنك مكح إياه نزي كل قنا خم عشتا إياه الزارة وزلخو إبراويان ديوم أنا وإن إبراوي إياه إسرائيلاويان ديوم أنا وإن إسرائيلاوي إياه دك أبراهام ديوم أنا وإن ود أبراهام إياه أقل قلت كريستوس ديوم كم تلول دا إياه الزارة وزلخو مبر أنا إبالتهم في يوم زعركو بزوح جزية زتأثركو بزوح جزية زتجرفكو بزوح جزية أب أفموت زبطحكو إياه عمشتا جزية نربعة تجرف حدا قدل بايهو تجرفكو 3 ساعة بشمال تزودكو حدا ساعة بدار أمني تقدكتكو 3 ساعة تاز نبركو مركب تسبرتني حدا ليتن حدا معلتن أبحري جبركو بزوح جزية من قدنيا خوينا نبركو بوحجن بخطر تنكا تجنكو بايهودن بأحزابن تجنكو أب كتمان أب برخان أب بحرن تجنكو بطم حصو تحوات تجنكو بعيو بسعري دكاس ليتي بمسان بتميت بتمئي بسئنات نقبي أب تراي زباني قرب مقبال نبركو أب رئيس إزو كل خاء اتي بزعبا كلن أبيات كريستيان زلن حالية أب تتصبح يتبلي الله نعاب بركاتنا ولد صغرنا من فس قدس هاتي أب قدس رهاتيون أب العلي أب بثاتنا هواريات كم زوردة فمخا أب العلين أب العلي كلكم من عزف دربن قين قدوس حواريا باولوس سناي ملكت فواسي دويان تنسايك أكليل سال وسالي بنديانا يادن نفساتنا ببزها سايلو ومرأتو تسمو سلام لكلكم مثل منفسك نصيحت ووكبت كمرت واسل مللت منفس قدوس تفنى مع بيتروس هواريا صلاته وبركاته يهل مثل كل كريستيان ويعرف نفس أبونا رأي سلاسي نفس قبر سمراب نفس عمته أبرها سيون لعلم عالم آمين نلغتي هواريا قدس بس لما كفر بعده كبع سر آمين أتم فقراتي باتن مفتان زرخبكم زلو وعحوي هذا حدش نجر كم زبصحكم أي تجرموا بمجلات جرمو دما كتحقسون كتبلون يخممو أبتسقاي كريستوس حبرات كاب تخونس تحقسو دا انت سم كريستوس انت تصرفهم تناي كبرن ناي أملاخن منفس أبخاتكم يحضرمو طعنيكم هذا خابخاتكم كم قتالي وي كم سراقي وي كم جبار إكي وي أب نجر كالوت كم زصنبر كوينو مكرا أيسجب كم كريستيان مكران تسجب جنا لذي سمزي أملاخ يمسجن نمبر أي حفر اتفردي أبيت أملاخ يزي جمر اللو جزي خا مسي مو قدم أبانا خاب زي جمرسي اتوم نوانجيل أملاخ زي إزوزدا مودة اتوم تايك خوني تتصادق بحيل قدل زدحن كاب كونه تتعماتن حتى اندا أبيك الرأي لزون
ቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝጸግቡ ዘለዉ ሰናይ እናገበሩ ንነፍሶም ኣብቲ እሙን ፈጣሪ ደኣ የማሕጽንዋ። ኣሕዋተየ ዓለምን ፍትወቱን ሓላፊ እሞ ነቲ ኣብ ዓለምን ዘሎ ኩሉ ኣይተፍተው። أبونا حتى أتكم أرقم أريروك أنا أنسى ورا 4 أو أنت أبتغى أجار ساول زبها الجوبز أنبرو استيفانس كا النات مهللن ويتا يسوس منفس يتقبل النابلن دار بأمني قتلوه تنبركي خوخا بعبي دمس ويتاي إذا حاتيات زي أيتحزلم إلي تقدره إذا مسبلون عرفه هاي زيابيهر قال ملأ عبية على دماء قدس بيت كريستيان بزيحو توسخ بقويتانا إيس كرسوس كأزا أمنو بازحو እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃኹም በጊዕ ዓዳሊኻ ዘውረድካሉ ጎይታ ከምኡ መስዋዕትና ማዕዛዛን ዝተቀበል ኣብ ክንዲ ድማ ብዝሰሓለኻ ምሕረትካን ካብ ላዕሊ ላኸልና ካብ ኩሉ ጫና ሓጢኣትና ንፅሃን ክንከውን ግበረና ወመፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳለነ
ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ዘክራ ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረቒ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ንምነክለና ውእቱ ግዜ ባርኮት ሰጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓዝም ኩሉ ዕጣን ዘወለደቶ መጻዋድሃነ ኢየሱስ ክርስቶስ ንውንስግደቱ ወንከብ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወከመት ለሳሙኤል ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም ዘውስተ ከርሳ ገሎታነ መጽሐፍ ዘጎምኒሃ ለማርያም ድንግል ንጽሕት ሰምራ አብ ዋሰርገዋ ደብተራ ለማይደር ገላሞስ ወቀየት ላረነ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ኅሩየ ሱራፌል ይሰግድ ወኪሩቤል ሲያብቡ ይጠሩ ቅዱስ ቅዱስ እግዚአብሔር በኃይል ወክብር
ውስተ ቅዱስ ኃያል ቅዱስ ሕያው ዘተወልደ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘእምከ በዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ኮነነ ሕያዋነ ሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ወአሜን ለይኩን ቅዱስ ቅዱስ እግዚአብሔር ተሳሃለ ጸጋ ለእግዚአብሔር ያሉ ምስለ ኩልክሙ ምስለ መንፈስ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ ማዕንቀፍ ፀልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም ባኻና መልካም ማእሰር ፈቲኻ ብእምነት ከለልካና ኩሉ ሰዓት ካብ ባሮት ዘይረሓቕ ምስኣቶም ዝነብር ነታ ብምብርሃን በመድዓድነት ትልምኖ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና ዘድልየና ፈሊጡ ፍቓድ ይህበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይ ተመሓዲንዎ ብዝነብር ሊቃነ መላእኽት ምስጋና ማህሌት ሰማይ እዩ። ኦ ጎይታ ንልመነካ ኣለና ስምዓና። ንዓኻ ንባርኽን ንዓኻ ንውድስን ንዓኻ ነመስግና ኣለና። ብኣኻ ድማ ክንፀንዕ ብእምነት ዘየቋርፅ ቃል ሃበና። ኦ ጎይታ ንሕና በረትካ ነመስግነካ ኣለና። ጃክ Yes,
ወጎይታ ነዝ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥና ትጋምነት ሃብካና ቦኻ ማእሰት ሞት ገበርካና ካብ ሰብ መራሕቲ ዝኾኑ ነቶም ባኻና ቶም ባኻ ዝኣምኑ ኢኻ ሓይሊ ጠላብ መንፈስ ክንረግዝ ሃብካና ዘይፍታሕ ገበርካና ዓረካን ወጎይታ እቶም ዝልመናኻ ስምዓዮም ወጎይታ እዞም ንልምካወና ይንክ وزلالما ونقص معنا مبلغاتنا استخدامات بيت ما سر نزلونا احنا كويسانا نسنا أملاكنا آمين آمين سبحان كلام في أبينا تعرفوا باروتك أنا برهان توك تنبخنا هذا أذكر سلام عمل أخاب دقة تخرج تمسكنا بسمعة النبي ربنا أنا ولا نتوع تنسى بدلنا بسنا هون هم اللي تزق عابن ولد من ጎይታና እግዚአብሔር ኢየሱስ ክርስቶስ አምላኽና ቅዱሳን ደቀ መዛሙርትኻ ንስኻትኩም እትርእይዎ ዘለኹም ፍርዩ ብዙሓት ነቢያትን ጻድቃንን እንደለየ ግና ኸ ይረኣዩ ነዚ ንስኻትኩም ሰምዑ ዘለኹም ሰምዑን ዘለየ ግና ኸ ኣይሰምዑን
أتاتكم كنا زريا زلوا عنتكم السمع زلوا أيزامكم بتاتين زبل كامنا أنا أتاتهم قال كل سونجيل كابت باسكن سمع كل سام بقعات قبرنا ቅዱስ ወጎይታ ካባኻ ንደልዮ ክንረክባ ምንጽልዮ ንምለሉን ጊዜ ክንዝክሮም ዘኩርና ንዝበልና ዘክሮ እግዚአብሔር አምላኽና ብሞት ንዝቐደሙና ዓርፎም ዝሓመሞም ብቕልጥፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን። اسم ክቡር ወተዓልከ ወወሃብኮ እስመ በጻይኮ ሰናይ ዋንበርከ ዲበ ርእሱ ዘምንኩ ክቡር አየይወ ዛለከ ሃብኩ እስመ በጻይቆ በበረከት ሰናይከ አክሊለ ዲበ ርእስሁ ዘምንኩ ክቡር ወተዓልከ ወወሃብኮ እስመ በጻይቆ በበረከት
ወአንበርከ አክሊለ ዲበ ርእስሁ ዘምንኩ ክቡር ወተአለከ ወወሃብኩ ለእግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ይቅድሰና ናብ ቅዱስ ቤተ ክርስቲያን መታውና ኩሉ ሰዓት ብምፍራህን ብምቅጥቃጥን ምስ ዘገልግልዎ በብሰዓት በብግዚኡ ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለም አሜን። እግዚአብሔር አምላኽና መድኃኒና መፍቀር ሰብ ቅዱሳን ደቀ መዛሙርትኻን አገልገልትኻ ንፅሕና ዋርድካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደውየን ኩሉ ሕማምን ካብኡን ካብ ዓላማ ቀዲሙ ዝነበረ ሕቡእ ምስጢርካ ክምሩን ዝለኣኻዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሕሊናና ንዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕን ዝበቃዕና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍሬ ህይወትና ክበር ባረኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እንሰራለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ጎይታና መድሓኒና ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስ ብሩኽ እዩ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ Oh
غاي قدس من قصتها تمسا فاركم تاب سماي كم دماء من ريحون نعلي تنقيرانا لب هاني زبدلنا مدلون كم سحرقنا لب مدلنا لنا مرا فتناي تاتوانا من قصتنا نارا ناي قدس جبريل ملاك سلام سلام علينا خير تنقل تاهون أدك زاير بيتا شراوي سلام لك ተሰጋ እግዚአብሔር ምሳይ ኦ ፍስሕ ደስ ኃጢአትና አድገልና ናፍቆት ወድረህ ኢየሱስ ክርስቶስ ምንታና ምሕረት ለምንልና እንሆ ወንጌል መንግሥተ ሰማያት ወእማኑስ መቅረበት መንግስት ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘለኣለመ ዓለም ኣሜን። ወንጌል ዮሃንስ ምዕራፍ 15 ካብ ፍቕዲ 7 ክሳብ 11 ኣባይ ዘይጸንዕ ዘበለ ከም ጨንፈር ንወፃኢ ተደርቢዩ ይነቅጽ ኣኪቦም ናብ ሓዊ ድርብይዎ ይነድድ ኣባይ እንተጸናዕኹም ቃለይ እውን እንተ ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም ብዙሕ ፍረ እንተፈሪኹም ኣቦይ በዚ ይኸብር ደቀ መዛሙርተይ እውን ክትኮኑ ኢኹም ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቅረኩም ኣለኹ ኣብ ፍቕረይ ጽንዑ ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቕሩ እውን ጸኒዐ ዘለኹ ከምኡ ከዓ ንስኻትኩም ትእዛዘይ እንተሓለኹም ኣብ ፍቕረይ ክትጸንዑ ኢኹም ብወዲ ዝኣምን ናይ ዘለኣለም ህይወት ኣላቶ
أسجدكم الآب أسجدكم الأولد أسجدكم لمنفس قدوس يكون سمكم تسفى لديت سارة أرسيما أسجدكم الآب أسجدكم الأولد أسجدكم لمنفس قدوس يكون سمكم تسفى لديت سارة أرسيما أسجدكم الآب أسجدكم الأولد أسجدكم لمنفس قدوس يكون سمكم تسفى لديت أرسيما سارة أسجدكم الآب أسجدكم الأولد أسجدكم لمنفس قدوس يكون سمكم تسفى لديت سارة أرسيما سبحوا لእግዚአብሔር ኩልكم أحزاب እስመ ጸንዐት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ሃሌሉያ ብሩክ እግዚአብሔር አብ ወቡሩክ መንፈስ ቅዱስ በስመ አብ አጠምቀከ ወሰምየከ ይኩን ስምከ ተስፋ ልደት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ተስፋ ልደት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀከ ወሰምየከ ይኩን ስምከ ተስፋ ልደት በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ መድኃኔዓለም አነሳን ተስፋ ሕይወት
በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተቀባከ ወሰሜከ ይኩን ስምከ ተስፋ ልደት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተቀባከ ወሰሜከ ይኩን ስምከ ተስፋ ልደት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተቀባከ ወሰሜከ ይኩን ስምከ ተስፋ ልደት በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔ ዓለም አናኸን ተስፋ ሕይወት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠመቀች ወሰምየች ይኩን ስምች አርሴማ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠመቀች ወሰምየች ይኩን ስምች አርሴማ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠመቀች ወሰምየች ይኩን ስምች አርሴማ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔ ዓለም አናኸን ተስፋ ሕይወት በስመ አብ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ተባረክ ይቺ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባች ወሰምየች ይኩን ስምች አርሴማ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ የቀባች ወሰምየች ይኩን ስምች አርሴማ በታቦተ አብ በታቦተ ወልድ በታቦተ መንፈስ ቅዱስ በታቦተ ለመድኃኔ ዓለም አናኸን ተስፋ ሕይወት I believe in the Son, even the Holy. I believe in one church, one baptism, for the remission of sin. For the remission of sin. Remission of sin. Okay, it's okay. Don't worry.
summary of the creed. Okay? Your responsibility is now to share. This is baptizing in the name of the Holy Spirit. And the purpose of the baptism is for the remission of sin. It will never be repeated. Okay? After that, she can do whatever she wants. Okay? Next time, when the second wave is coming, before first time it is not even. Okay? Okay. መንፈስ ቅዱስ መንፈስ ቅዱስ መንፈስ ቅዱስ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀች ወሰምየች ኩንስምች ሳራ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀች ወሰምየች ኩንስምች ሳራ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ አጠምቀች ወሰምየች ኩንስምች ሳራ በታቦተ ወልድ በታቦቱ መንፈስ ቅዱስ በታቦቱ ለመድኃኔ ዓለም አነ ካህን ተስፋ ሕይወት በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባች ወሰምየች ኩንስምች ሳራ በስመ አብ በስመ ወልድ በስመ መንፈስ ቅዱስ አሐዱ አምላክ ቀባች ወሰምየች ኩንስምች ሳራ በታቦተ ወልድ በታቦተ መንፈስ ቅዱስ በታቦቱ ለመድኃኔ ዓለም አነ ካህን ተስፋ ሕይወት الدحر يبلي الدحر يبلي الدحر يبلي believe in the Father, believe in the Son, believe in the Holy Spirit, and believe in one church, believe in one baptism for the remission of sin, for the remission of sin. This is a summary of the creed. Summary of creed. What do we say? I'm explaining it, okay? What I said was baptism in the name of the Father, the Trinity. One baptism. Never be repeated. We have to teach. After that, give them. God help you. Yes. بدني عم بدنا تقبلها فتح صريخ هيك انا عذر لا ما وشير عند
እግዚአብሔር አምላክና ዘይትምርመር ሰብ ብምቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣኽካዮ መፍርህና ናብዚ መፍርህ ቁርባና ምንቐርበሉ ግዜ ብሓጢኣት ንድሕሪት ከይንመለስ ናባኻ ንልምና ኣለና ጎይታ ብምሕረትካ እምበር ብፅድቅና ንምካሕ ኣይኮናን ነዛ ባህርና ዝፈተኻዮ መፍቀር ሰብ ደጊምና ካብ ደራይኻ ንልምን ንደልና ኣለና ንዓና ንምድሓን ዝገበርካዮ እዚ ምስጢር ዝስግኡን ደሞን ንኣና ኣገልገልትኻ ንኹሉ ህዝብኻ መፈራረዲ ከይኮነና ንምድሓና ንመደምሰስ በደልናን እንዝህላልነት ሰራሕናዮ መስተስረይ ተዳለወ ይኹን ኣብ ወልድ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ሎምን ኩሉ ሰዓት ዘለዓለም ዓለም ኣሜን። እጅኻ ኩሉን ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ረኻኻ ልምንደልና ኣለና ጎይታ ካብ ወሰን ክሳብ ወሰን ዓለም ዘላና ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር እጅኻ ኩሉን ዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልመኖ ኣለና መፍቀር ሰብ ካብ ረራይኻ ንልምንደልና ኣለና ጎይታ ንማሕበርና ዘክር እሞ ባርኮም
معبرنا وستي معبرنا بارك بسلام بزي مقراطن بزي مكلخالن قدسن يزن فقارك خبرون ናትካ ክኾኑን ፀጋኻ ኣቦን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና ንድሓር ንዝመፁ ንዘለኣለም ሰናይ መዋዕል ሃቦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይረሓቑ ህዝብኻ ግና ኩሉ ግዜ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ዝኾኑ ብሓደ ወድኻ ኢታማ ብሓደ ወድኻ ምስኡ ምስ መንፈስ ቅዱስ ብኡ ዘለካ ክብርን ስልጣንን ዘለኣለም ዓለም ኣሜን فالكل أملاكنا آمن بعد أملاكنا كل جبار سمايات يا سيدي يا سيدي هذا أملاك علم أنا من قبل سماء መድኃኒትነ ወረደ ሰማያት ተሰወሰ ማርያም ድንግል أنا لبس أبكون لا قاطع تقبل قد مزح أبوت قدوش قاطع يقول كان محوي أباب بسر يا تناقر إلى فريات قوي أبزخنا أنا هتياتنا مثل سايب حنت كان العالم دم فوت زايد ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብዝተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ውርሳሓት ከም ዘንጣኹ ከምኡ ድማ ካብ ናይ ኩልኩም ሓጢኣት ንጽሕዮ ደፊርኩም ኣብ ናይ ክርስቶስ ስጋ እንደመን ተቐረብኩም ካብኡ ምቕባልኩም ሓላፍነት የብልን ሓጢኣትኩም ኣብ ገዛእ ርእስኩም ይዝምለስ እምበር ንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጽሕየ ናይ ካህን ቃል ወይ ዝሰሓቐን ዝተዛረበን ብክፍ ቤተ ክርስቲያን ጎይታና ኢየሱስ ክርስቶስ እዩ ከም ዘሽካዕለለን ይረዳእ ኣብ ክንበረኸት መርገም ኣብ ኃጢአት እውን ኣብ እግዚአብሔር ገሃነም ክቕበል
ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን አርሕቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮኦም ዘስመሩኻ ቅዱሳን አገልገልትኻ ጥንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ተሳለነ ሰላም ለኩልክሙ እግዚአብሔር አበይ የዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታና መድሓኒና ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኸበ ንኩላ ምድሪ ሰላምካ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበልዋ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ኣብ ልቢ ኩላትና ስምረትካ ምላክ ካብ ኩሉ ርክሰትን ዕብደና አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞትካ በተመፅእ ምዝካረከ ይውን አንጻሃና ንኩልና ብመንፈሳዊ ምሳዓም ንሕድና ክንሰዓም ድልዋ ትግበረና Amen. Amen. አምላክነ ለስየነ ድለዋነ ከመንዘማ በበይናቲነ አቅድር ይቅር በሉልና ይቅር ቀረና ተባልኩም እስከራብቶም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም አሜን ቅዱስ ዲዮስቆሮስ ዝደረሰ ናይ ቁርባን ምስጋና ጸሎቱን በረኸቱን ምስል ሊቃነ ጳጳሳትና አባ አንጦንዮስ ምስለ ጳጳስና አባ መቃርዮስ
كلنا ህዝበ ክርስቲያን ይኮን ሀገርና ያድና በረድኤት ዘላለም ይሐልወልና ምስለ ነፍሳት አክብርት ዋይማቴዎ አቡነ አርአያ ሥላሴ አብርሃ ጽዮን ለዓለመ ዓለም አሜን። ምስክርነ ኩልነ ህዝበ ክርስቲያን እግዚአብሔር ምስለ ኩልክሙ አኩትዎ ለአምላክነ ሃሌሉ አልባብክሙ አምላክነ እግዚአብሔር አምላክና ረኸትን መላእክትን ተቀበለልና አትና መስዋዕት ቀዳም ካስመረ ዓመት ባርከልና አነል ካብ ሰላም ካብ ብርሃን ካብ ሰላም አብጽሕ ቃናት ዕብይ ተዓቅበልና ትንክበር አቡነ አርአያ ሥላሴ ዓመት አብርሃ ጽዮን አዕርፍ አትነብር አቦና ርካ ከምታብ ሰማ ወዝት አፍሰሪ ከም ቅድመ ዓለም ወዘላለም አሎ እግዚአብሔር በትስብእቱ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስትነቱ ሎ እግዚአብሔር በመለኮቱ ሎ እግዚአብሔር ኣብ መንግስቱሎም ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስቱሎም ሰማያት ከይተረበገጽ ምድሪ ከይተረአየ ሓመልማላት ከይበቀሉ እግዚአብሔር ኣብ መንግስቱሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስቱሎ ቅድሚ ዝንቀሳቐስ እንስሳ ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግስቱሎም ናብን ወልድን መንፈስ ቅዱስን ክብርን ምስጋናን ይኹን ለምን ኩሉ ሰዓት ንዘለዓለመ ዓለም አሜን። ጸሎተ ምን ልመኑ ያስከ ዮሐንስ ማቴዎስን ማርቆስን አይታም እንድርያስን ያዕቆብን ዮሴን ልን ወድዮስ ያዕቆብን ማትያስን ጎይታና ያዕቆብ ሐዋርያና ኢየሩሳሌም ኤጲስቆጶስን ጳውሎስን ቴዎስን ሲላስን በርናባስን ሜንጦስን የሐሙሽተ ሚእትን መዓት እምነት ሊቃውንትን ኩሎም ጸሎታዊን ብኩሉ ያት ቤተ ክርስቲያን ዘክር ሰላማን በክርስቶስ ዝተገብረ ክቡር ደምን ሓቅት
መገድ ወንጌል ዘቃንዑ ቶም ሊቃ ጳጳስን ዲያቆና ዘክር ክርስቲያን አውያንም አረ መንፈስ አናን አግና ሃይማኖት ግበር ሲኻውን ወዳ አሳስ አማሞት አብፀሐይ أقدم الحي ما أساس سماي ما تنبارك أنا يزعم أفرم تنبارك أبغى هذا وتروح أقول سنت قاتنا علنا كل شيء أنا سناي نجر كاس أتحيا لا زخون بس تعب كدس بتجري كانوا زوج كم تبيت نام هاب وأملاقنا نفسه كب بس لا زخون سلام هاب زحلم حيمانات كوين عرفوا نفس فتنا نعرف تاتا أكبرتي قائماتك أبونا أب لا أمن أمن أبرهاتي وأنا أعرف كرس أغنى أبي سالم سام بقربان ويني بكرام بمبراتي بمقارج جاب مسحبات أقحبية مقدس تحالي يبارخ وكرسوس أملغنا محباب زمسا كم زلوك كار علم أبكر مفرين مدنقز كم صوات تقرب لك كلهم تعقس معسد تأسرن أمر كون زلون أجزاء تتعزن أخنا أدحنا وما مر أزدنا أذكر أين حتى أثنيا وريخهم زك وقيتا أدحن رس بارخ أدحن رس قوم بارخ أدحن قوم بارخ نزل على محل ومنع رمو أنا تبت ሰማይ የስማዕ ምድር እንጽን ትበል መሰረታት ሕንዘውን ይደንግጾ ሰመትኩም ተንሶ በፈቃድ አቦ ወረደ አማርያም ታንገደ በንጹሕ ድንግልና እግዚአብሔር ተወልደ ተመልከቶ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባት ኣድዩ መግቢ እናደለየ ከም ህፃናት በኸየ በገሃድ ተመላለሰ ከም ሰብ ተረኣየ በብንእሽቱ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛእቲ ጸልማት ሰዓረ ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድር ቅዱሳት ስብሐት እግዚአብሔር ዝንሰብ ብሰለስነቱ ቅዱስ ቅዱስ እዩ ንባዕሉ ንጉስ ክነሱ ከም ግጹእ ትሕትኑ ኣርኣየ ተዘክርን እግዚኦ በውስተ መንግሥትከ ተዘከረነ
ተዘከርኩም በፈያታዊ ማን ላለከ ዲበ የተንሰብ ዝፈጠረን አዳም ከበረት ኃጢአት መምሃራም ተወጥቶ ያዳውን መከራ መስቀል ዘርግሐ በታንዑ ዝሓዙላ ለይቲ በታ ለይቲ እቲኣ ነውሪ ብዘይብለን ቅዱሳትን ብፁዓትን ኣዳው ሕብስቲ ሒዙ ኣልዓለን ኣምን ከመ ዝንቱ ብትኣማን ንማ ንሰማይ ናባኻ ናበቡ ጠመተ ኣመስገነ ባሪኹ ቆረሰ እሞ ነቶም ናቲ ቅዱሳን ደቀ መዛሙርቱ ንጹሓን ሐዋርያቱን ሃቦም እዚ ሕብስቲ እዚ ንሕድገት ሓጢአት ምንታኻትኩም ዝቁረስ ስጋ እዩ እንክብልዑ በሎም ኣሜን ወነዛመን ንስየን ብሃከ መዝንቱ ወድበማን ማይን ወይንን ሓዊስኻ ኣመስገነ ባረኸ እሞ ነቶም ቅዱሳን ደቀ መዛሙርቱ ንጹሓን ሐዋርያቱን እዚ ጽዋ እዚ ንበጃ ብዙሓት መንታኻትኩም ዝፈስስ ደመ እዩ ኢልሃቦም አይሁድ ሓዝዎ ነቲ ሰራዊት መላእኽቲ ብፍርሃትን ብርዓድን ዝቆምሉ ንዕኡ ኣብ መጋባእያ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኒ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማይ አንጢዑ ዘስትዮም ንጽሙ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታት ዘተስፎም ንሙታት ከተንስኦም ሞተ ወንዳመነከ ንስለ አስተበቆ ኣብ ዕንፀይቲ መስቀል ኣውረድዎ ብወብታ ገነዝዎ ኣብ ሓድሽ መቃብር ቀበርዎ ኣብ ሳልሳይ መዓልቲ ካብ ሙታት ተፈልዩ ተንሥአ ናብቶም ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም በ40 መዓልቲ ንሰማይ ኣብ ዝዓርገሉ ግዜ ናይ ኣብ ተስፋ ተጸበዩ ኣዘዞም ኣብ 50 መዓልቲ ንመንፈስ ቅዱስ ከም ሃላል ተሓዊሰ ዘሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ሕብስቲ እዝን ናብዚ ጽዋ እዝን እውን ከማታተመ ቅዱስ መንፈስካ ስደት ባዕልኻ ናይ ጎይታና መድሓኒትና ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ
مساي كنبر أنا ونمسو كنبر إلك خمسة تزاربك እግዚኦ ተሳሃለ ኩሉ ናሰብኩ እግዚአብሔር ባክ መንፈስ ይጸግወነ ትውልደ ትውልድ ለዓለመ نقول له زخان زل العالم هوات كبر تحت عادي هذا من سهم خونا بحدا غير كابهم يبر بزياك منفس تزياك منفس وفوزنا فزنتو برسفورة كما بكانا يا كان زلا كل كسمو لእግዚአብሔር ቡሩክ ስሙ ለእግዚአብሔር ወብሩክ የመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ብሩክ በኑ ሥጋ መንፈስ ቅዱስ
ብሔራ አለ ጥበብ ባይቴ ማህደራን አይቴ ደወላ ወባይቴ ተረክበ አሰረፎኖታ ንጥበብ ሃገራ በዩ ምሕደሪኣ ኸበዩ ወሰና ኸበዩ ኣሰር መንገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳኸ መን ሞዋተ ሰብ መገዳ ይፈልጥን እዩ ባህር ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝፀልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልድና ብነፍሲ ፃድቃን ትመሓላለፍ ንሳ ካብ ክቡር ዕንቁ ትበልጥ ኩሉ ክብርያ ይመዛዘናን እዩ ምኽርን ትእዛዝ እናታ እዩ ፅንዓትን ኣእምሮን እውን እናታ እዩ ነገስታት በኣ ይነግሱ ሓያላት እውን በኣ ፅድቂ ይፅፉ ዓበይቲ በኣ ይኸብሩ መኳንንቲ ከዓ ርስቲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልውዋ ትሕሉ ንዓ ዝደልዩ ከዓ መጎስ ይረኽቡ መገዲ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሪት ምንቲ ክትቦም ንመዛግብቶም ተድላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዳ ኣቕንዐ ንሱ ንያዕቆብ ፈታዊኡን ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እንሆ ንገዛ ርእሳ ቤት ሃነፀት ሸውዓተ ዕኑዳኻ ኣቆመት ስብሕ ተሓረደት ናይ ገዛ ርእሳ ወይኒ ዘለም ኣብ ገንኣ ዘለለት ማእዳውና ሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲግኩም ህይወት ንበሩ እናበለት ፀውዐት ጥበብ ዝተባሃለ ግና ብጥብሃት ስጉእ ዝተበጀወና ብምፍሳስ ደሙ ዝተሻየጠና ንዘለኣለም ዓለም ንመንግስቱ ዝሓረየና መድሓኒና ይኑ ጥበብ ሰብ መድሓኒነ ውእቱ ዘቤዘወና በጥባ ስጋሁ ወተሳየጠነ በነዛተ ደሙ ወሃረነ ለመንግስቱ ለዓለመ ዓለም ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም መንህናኒ ዘለነ ጌታበ
ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክቲ እግዚአብሔር ብሞት ተኣሲራ ዝነበረት ነፍሲ ፈቲሕካ ልማት ተቆሪና ዝነበረትካ መከራ መስቀል ሓደ ወድኻ ኣብርሃኻ ሕማማትና ዝፈታሕካልና ዝኸበደና ኩሉኻ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወኻና ንስኻ ኦ ጎይታ ካብ ጥፍኣት ናብ ዘይጠፍእ መንገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹ ወንሓዊ ዝኾነ መንበሪኡ ክብሩ ዘይትርጎም ንቅዱሳን ዘዳሎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ን መላእኽቲ ዝሕልዎም ኩሉ ብምርኣይ ዝርዕድልካን ዝውድስካን ንእንባታት ዘምክኾም ስሙ ንኽንገር ከሎ መዓሙቓ ዝስቕ ድማ ንስኻ ኢኻ ሰማያት ብኢድካ ኣኪብካ ኸደንካ ምድሩን ቀላያትን ዓቢሮም ይርዕዱልካ ብኡ ኩሎም ሰራዊት ጸላኢ ዝጭነቑ ዲያብሎስ ወደቐ ኣራዊት ተረግፀ ከይሱውን ጠፍአ በኣኻ ዝኣምንህን ኣሕዛብ ብኡ በርሁ በኣኻ ዝጸንዑ ኦ ጎይታ ህይወት በኣኻ ተረእየ ተስፋ ከዓ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ካብዚ መሕወይ ሕብስቲ እዚ ስጋ ወድኻ ክንበልዕ ክንቅበል ብቑዓ ኣብቅዓና ኣብዚ ጽዋዕ እዚ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለመ ዓለም ኣሜን ብከ ኣምላክነ ወኮበከ ማበሳነ በከ መምህረትከ አምላክነ ወኮበከ ማበሳነ ከመምህረትከ አምላክነ ሰራዊተ መላእክት ሆለ ዓለም ከወኑ ቅድሜሁ ለመድኃኔ ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም አሜን አዎ ዘላለም እትነብር እግዚአብሔር ዝተሰወረን ዝተጋሃደን እትፈልጥ ህዝብኻ ራሶም ኣብ ቅድሜኻ ድኒኖም ኣለዉ ስጋው ልቦም እውን ኣግዚኦ ምልካ ኣለዉ እሞ ኣብቲ ዝተዳለወ መሕደሪኻ ኮንካ ንኣታቶም እናኣታተን እንባረኽ ቅኒኢልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርዳእዮም ሓላው ኩኖም ምስጋና ንነብስና እናኣታቶም እናኣታተን እምነትካን ምፍራሕ ስምካን ወስኸሎም ብሓደ ወድኻ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለመ ዓለም ኣሜን እድሜከ እግዚኦ ተሰገደ
ግዕዝ ናብ እዝሊ እዝሊ ናብ እዝሊ ግዕዝ ብዝተቀየረ ቀለም ብዝጎደለ ግዜ ብዝሓለፈ ካብ ዝወደቀ ደም ብዝነፀበ ብዓይኒ ምሕረትካ ነፅረኒ ቅድሳት ቅዱሳን አሃዱ አብ ቅዱስ አሃዱ ወልድ አሐዱ መንፈስ እግዚአብሔር ምስለ ኩልክሙ መንፈስ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚአብሔር አምላኽና ንስሓን ዘለዉ ህዝብኻ ተመልከት ከመ ጥንዕ ቤት ለዋሳ ይቕረበለሎም ከም በዝሕ ምሕረትካ ከበደሎም ዝምሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳኦም ሰላም የቕረልካ ንሰላም ነብሶም በጃ ኩኖም ኣብ ቅዱስ ቤተ ክርስቲያን ካፀምሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስኡ ምስ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎም ኩሉ ሳዕን ዘለዓለም ዓለም ኣሜን ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ንዝቕበሉን ህይወትን መድሓኒትን ስሬት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ
አምን ጻዕዳ ሃረይቲ እስትንፋስ ዝናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ክልና ሓሊፉ ዝሃበዮ ኣምን መለኮት ካብ ተስቢቱ ከቶ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንህድገት ሓጢኣት ክኸውን ምእንታና ሓሊፉ ሃቦ ኣምን እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስ ለምን ኩሉ ሰዓን ዘላለም ዓለም ኣሜን። ሰላም ለጀማ መናሰበ ቋጀ ሰላም ሰላም ወያ ጀንበር ሳነም ትሉ ተለልዋ ለማርያም ለማርያም ዓለም ዓለም በሰላም መፍቀሬ አምላክ ክብሪ ግዛው ፈይ ሀበችን ቅብና ወነብሶ ማርያም ተስፋ ለኩዛ እታ አዘዞትን ገዳዎች ከነዳ ዘረ ወርድ መንፈስ ቅዱስ ላይ ለህብስቱ ወይኑ ሰበይ ብርካህን ጸጋ መንፈስ ቅዱስ ይፈኑ ላይ ዛቲ ክርስቶስ ባላተ
ሰላም ለክም ጻድቃነ ሰማዕት ላርክ መዛተ ለእዝማውያነ ለክም ታልክ መፍጣሬ ሰላም ለክም ጻድቃነ ዛተ ዕለት ኩሎክም ወድዋነ ሰባ አስማተክሙ መሰረትክሙ ኩነኔከ አባል ሀገር ወጽድቀከነ ለወልደ ሀገር አግር ጸራታይተ እገሪሃ እቀብ ንግዳ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ምሕረት ወልድ ኃይሎ ይግለነ حدش ሎሚ ዝህብ ታይዳ ምርምር ዘይምር መንክር ነገር
كبره بعلو هاتبه نجار جبار من إدمو داي أو قتليو أون وخاب حد رزقان نخ بابون تدا ناقنا لو يملك ولد كل زمن ولد واحد ثاني حرب رهان ولد بسعد ولد زمن طلع على سمزي نسون حد ولد كان نابتي يمنا جمر دومي سب كوينو دومي إير أفهلاو يسقى أسلت تهسس دومي فلوس سيدنا هذني سايلي ود زند سغاود فلكنني هذني اكبر فريا أمرك كما استيل أمين أمين
وسبوه ولك اسمع يا أنت ولك سبحات علم على قوت وسبوه اسمع يا أنت ولك سبحات العالم عليه قوت وسبوه اسمع يا أنت ولك سبحات العالم عليه قوت وسبوه اسمع يا أنت ولك سبحات العالم عليه قوت وسبوه اسمع يا أنت اسمع يا أنت ولك سبحات العالم عليه እግዚአብሔር በቅዱሳኑ ሰብሑ ወበጽና ኃይሉ ሰብሑ ወበኪ ወበከም ወበቃል ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትር ሰብሕዎ በጸናጽል ወበይባቤ ለነፍሴ ሲያቦ ለእግዚአብሔር ስብሐት ለአብ ለዓለመ ዓለም አሜን።
ንጉሰይና አምላኸይና ኣለኹን ንምስጋና ቀርባ ኣለኹን ዘላለም ዓለም አቡነ معتي بارك كان اسمك مسكانا قرب نزل على عالم بسماوات أفي مسكانا እግዚአብሔር ይዛረብ ስጋ ዝለበሰ ሁሉ ቅዱስ ስሙ ለምን ዘላለም ዓለም አባነ በሰማያት ተባነ كم بحدش كلنا زحاز እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ተመነለና ድማነና ይንዓቀና ይተቀጣዓና ምሕባና ይርሐቀን እሞ የራ አምላኽና ማርያስ ማርያም ወቱ እግዚአብሔር አምላክነ ወጎይታ ናይ ኩሉ አምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ አምላኽ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ንኩሉ ኢኻ ወድኻ ምስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕሊና ናሕድር ንሕና ጋውያን ኢና نحسب كبر سجاونينا نبر مجد منفسنا وننبر ناقا نسقادا مجد منفس فرحنا منفس أو حقونا لبمن أنا منفس مجد منفس فرحنا أنا نحت عند رامحير كنا شيخا محارة بهال نصار كان بمقبارهم يخاتم حرم كم تركم من تفريهم متقدمة بدلنا يتذكر وقيتا محرت كغلط في مصانا نباخان ترعنا نباخان قوي نباخان مهلل لنا نزلال ما هابيك نصاره هابيك ناويو هابيك نتمالل عالم عالم نوغيتا ونبخان بتسمع عمله بخان قوي እግዚአብሔር አምላክና ካለ ካን ሰኻት ራይ ኸሞ
إذا بلعنا يوسجا خاصة يودم كا خم قال كم سخزن قبرل كبها تنيعنا تنسخات دل يفرخ نفرد ما دفنا سلام كا دلنا وقيتانا تم كلهم حلم زلوا كبهم هذا اليوم نبخازن كعرض زلوا فاروت كا بعين محرد كا تم كبير أملاخنا زلوا تم سلام كا عولنا كبير أملاخنا راح تغير نافع نافع مقدم كتقنع لنا عقبل تعرفوا بارد كخل كنا رأي سلاسي أبرهات سيو را كانت كبير رام لغنا نتصرف حالنا حميمهم طلوا كلهم فوز حاولهم تعلمنا ترالي ذل كان عخط رايمو وقيتان لمنا كلنا فوز مرت كاخ عاولنا رقبت خلص منفس كنسجد وقيتا ربنا فتلنا فتنانا قالنا كان وسمعتنا بربنا نبلنا وعك لنا هاي قدس مسخات مسا كاخم تاب سمايكم ودما مدريخون عائلة جيرانا لهم أنا زبدوا لنا كلهم كم سجلنا أو كفار إحنا رفتنا يدونا نقصدين حايلين كبرنا الزلالة وعدينا غير سنقل ماريا من قدس جبريل من الله سلام أدرك زاوية رقيتا سراوي سلام لك قبنا سب رماتنكم برغيو ومليت زاوية مساقي وفسيت داسي بلكي حتياتنا نخلنا نفسوس من تعنام حد لمن الله بسام كمون أعتزل لهم وهم يتغرس قد قتات الدم مع سرتن جلو موس موت سجى جنة من مرير حزن جلو ودات طيب كابا في እግዚአብሔር يرات እዚ ቤተ ክርስቲያን አቦና በቦ ጌላዊ ዮሐንስ አፎ ምዕራፍ 15 ካብ አባይ እንተጸናዕኩም አለይውን ባኻትኩም ደልይዎ ዘበለ ትምንሞ ኮነል ብዙሕ ፍረ እንተፈረኹም ወይ በዚ ክብር ደቀ መዛሙርቲ ከምቲ አቦ አፍቂርቶ ከምኡ አፍቅረኩም እሞ ኣብ ፍቅሪ ከምታ ኣነ
زازات أبوي زحله أفقرو ونصنه ومخان لهم أفقري أقوسي أبهاتكم وسكم بسم إلى يوحنس معرف عدة قصة أفقري كم تأبو أفكر الله أن قوموا أحكم لهم أفقري وانجيل زي رخت معرف تسبا معرف أفقري كمتي أبو أفكر النزول أنا ونقوموا لهم أي رومي كمتي تجب تسوي درس فانوس يا قنات قدامي نتقبل له كل تنبابات زعباتهم نجابير يلوم يسوع رخبو دن رخبو سنة سمي كم قال زابير زنكرهم مرحتكم كم كميلون كم زنورو كميلون كم متو نتوم فانوس أبتم شوعات دياقونات دين مقلقال كمرسة كمنفس قدس زنبرو استيفانوس أب أملاح أصل زفكر أب حمش ختماتات كوين تأكبهم كم زيت فلتة أتعوه خلو قالك زابير كمستر كله نتي قبل برا منفس قدسن كما قوتو كمي أنا كلهم مقاتهم واتون ومن ذيك ألوم أثنت أبابن كتبكم يي وتاتنا لذي استيفانوس التي ذكر آخر اللوز نبره مسرة عم هل وصعي زي بيت مقدس نحق موتي كم أفعد يوم كسيسوم يم أفحقي أقومو أنوس زعبا قزع رؤس على خلق خصي رب تلك كهنات مسف كدلو أنوس زعبا قزع انتقال تلك كهنات كا نجارزي كومودي بولو كنا واتنا نبوتاتنا سمع أبونا أبراهام جنا بخران كي تقمت أقوله إلو كاب أبونا أبراهام جميرو كم نائمنت جانوس قبر وسكان كابير زقبر اللو كان كم لبوم زتررو حزبتات كمي جروم نكسر يتعلق هو نيرو كله درزي جليسل ودعتها لبومن دانومن زيتا جزره الرر خساد لومون نسخاتكم كما بوتكم منفس قدس تقاوموا لهم تو تنسحو أمزلو كله تغنى كنسحو عقل زي رخبو هنوم عمكم وررو يزبل هنوم عمكم وررو እግዚአብሔር ነቶም ዘፍቅርዎ ዓይኒ ዘይረኣየቶ እዝኒ ዘይሰምዐቶ ኣብ ልቢ ወዲ ሰብ ዘይተሓለነ
ጸጋ ስለዘዳልወሎም እሱ ግና መንፈስ ቅዱስ መልኦ ናብ ሰማይ አንቅቶ ከዓ ክብሪ አምላኽን ኢየሱስ ድማ ኣብ የማን አምላኽ ደው ኢሉ ደሞ ንሆ ሰማይ ተኸፊቱ ወዲ ሰብ ድማ ኣብ የማን አምላኽ ደው ኢሉ ርኢ ኣለኹ። ናቶም ናብኡ ከለዉ ንሱ ግን ኣብ ሰማያት ናቶም ናብኡ ክጥምቱ ከለዉ እግዚአብሔር ከዓ ከፍተሉ። ስለዚ እስጢፋኖስ ብዳርባ እምኒ እናጨፍጨፍዎ ከለዉ ተንበርኪኹ እናተማህለለ አቦይ ነፍሰይ ተቐበል እናበለ ገዛእ ርእሱ ምስ ጸለየ ከዓ ከምቲ ካብ ጎይታ ኢየሱስ ክርስቶስ ተማህሮ አቦይ ዝገብርዎ ኣይፈሞ ተበለሎም እናበለ ነቶም ብዳርባ እምኒ ቀትልዎ ዝነበሩ ምስቲ ኩሉ ቃንዝኡ ከምዚ እናበለ ጸሎቱ ዘኪሩ። ስለዚ ከዓ ቅድስት ቤተ ክርስቲያን እስጢፋኖስ ቀዳምየ ሰማዕ በለት ኦ አቦይ ነፍሰይ ተቐበል እናተማህለለ ዳርባ እምኒ እናተቐጥቀጠ ከሎ ኦ አቦይ ነፍሰይ ተቐበል ኢሉ ምትሕትና ምትለየ ገብርዎ ኣይፈሞ ይቕረ በለሎም። ስለዚ ሎሚ እውን ንሕና ከመይ ክንከውን ከም ዝግባእ ናይ ሎሚ መልእኽቲ ሐዋርያ ቅዱስ ጴጥሮስ ኣብ ምዕራፍ 4 ቁፅሪ 12 ኣቱም ፍቁራተይ በቲ ንምፍታን ዝረኽበኩም ዘለዎ ሓዊ ሓድሽ ነገር ከም ዝበፅሓኩም ኩልኩም ትገረሙ በለ ብምግላጽ ግርምኡ ድማ ክትሕጎሱን ባህ ክትብሉን ኢኹም እሞ ብስቃይ ክርስቶስ ሕቡራት ካብ ትኾኑስ ሓጎሱ። ግላጽ ግርምኡ ተጎሱ። ስለዚ ኣብ ፍቕረይ ጽንዑ ከምቲ ኣቦ ዘፍቀረኒ ኣነ ኣፍቅረኩም እሞ ኣብ ፍቕረይ እቶም ገር ዘፍቀሩ ዝረኸብዎ ጸጋ ዝረኸብዎ ሓይሊ ዝረኸብዎ ሞገስ ብሰብ ክግበር ዘይከኣል ንሰብ ክጽወር ዘይከኣል ክጸሩ ካልቲ ስለ ዝገበሮም ንዕኦም እናዘከርና ብምግላጽ ግርምኡ ከዓኒ ባህ ክትብሉን ክትሕጎሱን ኢኹም እሞ ኣብ ስቃይ ክርስቶስ ጽድቂ ፍቕሪ እንቲ ቅድስና ዝግበር ኩሉ ዋጋ ባህ ኢልኩም ተቐበልዎ። ከመይ ብምግላጽ ግርምኡ ኣዝኹም ክትሕጎሱን ባህ ትብለኩም። እንቲ ስም ክርስቶስ እንተተጸረፍኹም ናይቲ ክብርን ናይ ኣምላኽን መንፈስ ኣባኹም ይሓድር እሞ ብፁዓን። ኣጠንቂቑ ሐዋርያ ቅዱስ ጳውሎስ ሐዋርያ ቅዱስ ጳውሎስ ብጉድለትና ኣበሳና ብድኻምና ብትህብኪትና ንዝመጽእ ሽግርን ጸገምን ጽድቂ ከም ዘይውህበና ኣነጺሩ ክገልጽ ከሎ ሓደ ካባኻትኩም ከም ቀታሊ ወይ ከም ሰራቂ ወይ ከም ገባር እከይ ወይስ ኣብ ነገር ካልኦት ከም ዝጽበር ኮይኑ መከራ ይገብር። ከም ክርስቲያን መከራ እንተጸገበ ገና ለዚ ስም እዚ ንኣምላኽ የመስግኖ እምበር ብምግላጽ ግርምኡ ሕጎሱን ባህ ክብለኩም። ወንጌል ናይ ሎሚ ኣብ ሓደ ክጅምር ከሎ ጉንዲ ወይኒ ድኻምና ፈልጥ ናፈልጥ ሰትና ፈልጥ ገዘይና ፈልጥ ክፍኣትና ፈልጥ ነዚ ኩሉ ናፈለጠ ግን ካብኩም ከናፍር ጉንዲ ሓደ ትእዛዝ ግን ኣዚዙን ከንፈር ኣብ ጉንዲ እንደዘይነበረ ኣብ ጉንዲ እንደዘይጠበቐ
ጉንዲ ተዘይተራኸበ ኣብ ገዛእ ርእሱ ዕንብብ ኮነ ቆፅሊ ከውፅእ ኮነ ፍረ ከውፅእ ስለዘይክእል ንሳትኩም ከዓ ብዘይ በኣይ ዋላ ሓንቲ ክትገብሩ ብጸሎት ምስ ኣምላኽና ክንሓብር ብጾም ምስ ኣምላኽና ክንሓብር ንስሓ ምስ ኣምላኽና ክንሓብር ብቅዱስ ቁርባን ምስ ኣምላኽና ክንሓብር ብኩሉ ግብሪ ሰናይ ኣምላኽና ክንሓብር እሞ ከምቶም ከም በዓል እስጢፋኖስ ቃልቲ ዝገበሮም ቃልቲ ክገብረና ምዃኑ ኣባይ እንተጸናዕኹም ኣለይ እውን ኣባኻትኩም ተሓደረ እትደልይዎ ዘበለ ኩሉ ትልምኑ ዝኾነ ኣብዚ ዝዓቢ ብስራት ዝዓቢ ጸጋ የለን። እዚ ተስፋ እዚ ሓለፍቲ ሰባት ሎሚ ተዛሪቦም ጽባሕ ዝርስዕዎ ሎሚ ተዛሪቦም ጽባሕ ዝጥምዎ ሎሚ ተዛሪቦም ንዝተዛረብዎ ከይፈጸሙ ተጸዊዖም በዓሎም ዝሓልፉ ዘረባ ወይ ቃል ሰባት ሰማይን ምድርን ክሓልፍ ዘይሓልፍ ኣባይ እንተጸናዕኩም ኣለይ እውን ኣባኻትኩም እንተሓደረይ እትደልይዎ ዘበለ ኩሉ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም ኣቦይ በዚ ክኸብር እዩ ደቀ መዛሙርተይ ከዓ ኮነ ኢኹም። ከመይ ብፍሪኦም ከተለልይዎም ኢኹም። ፍሬኹም ክትልለዩ ኢኹም ብፍሪኦም እውን ከተለልዩ። ስለዚ ጸጋ መንፈስ ቅዱስ ኣይረአን እዩ። ጸጋ መንፈስ ቅዱስ ዘለዎ ህይወት ግን ፍረ መንፈስ ቅዱስ። ስለዚ ጸጋ መንፈስ ቅዱስ ኣለና ድዩ የብልናን ላህና ከነረጋግጽ ናይ ሐዋርያ ቅዱስ ጳውሎስ ገላትያ ኣብ ዝጻሓፎ መልእኽቱ ፍረ መንፈስ ቅዱስን ግብሪ ስጋን ኢሉ ተላልዩ ጠቢቑ ገሊጹልና ኣሎ። ስለዚ እቶም ፍረ መንፈስ ቅዱስ ኣተዮም ኣብ ገላትያ ምዕራፍ 5 ቁጽሪ 22 እቲ ፍረ መንፈስ ቅዱስ ገና ፍቕሪ፣ ሓጎስ፣ ዕርቂ፣ ለውሃት፣ ጨውነት፣ እምነት፣ ህድኣት ለኒ ነዚ ከምዚ ዝመሰለ ዝጠሩ ሕጂ የልቦን። እቶም ናይ ክርስቶስ ዘበሉ ከዓ ነቲ ስግኦም ምስ ናይ ፍትወቱን ትምኒቱን ኢሎሞ ብዙሕ ፍረ እንተፈረኹም ደቀ መዛሙርተይ ክትኮኑ ኢኹም ኣቦይ ከዓ በዚ ይኸብር። ስለዚ እዚ ብልዕልና ተሰቒሉ ዘሎ ኣኮላት ስለዘይበረሀ ኣብዚ ዘለዎ ናይ ክብሪ ቦታ ዘቐምጦ። ስለዚ ብፍሬኹም ክትልለዩ ኢኹም ፍሬኦም ከዓ ከተለልይዎም ኢኹም እሞ ብዙሕ ፍረ እንተፈረኹም ወይ በዚ ክኸብር ደቀ መዛሙርተይ ከዓ ኣባይ ተጸናዕኹም ቃለይ እውን ኣባኻትኩም ተሓደረ እትልምንዎ ዘበለ ኩሉ እትደልይዎ ዘበለ ኩሉ ትልምኑ እሞ ይኾነልኩም። ስለዚ እታ መበገሲ ስና ኣብ ፍቕረይ ጽንዑ። ፍቕረይ ፍቕሪ ኣምላኽ ዝጸንዐ ኃጢአት ይፍንትን። ኣብ ፍቕሪ ኣምላኽ ዝጸንዐ ሰማያዊ ይጥምት። ፍቕሪ ኣምላኽ ዝጸንዐ ከም እስጢፋኖስ ምስጢር ሰማያት ይኽፈተሉ። ኣብ ምስጢር ኣምላኽ ፍቕሪ ኣምላኽ ዝጸንዐ ንኩሉ ነቲ ብስጋን ብሰይጣንን ዝመጽእ በጣጢሱ ይሓልፍ ናይ ዘለኣለም ክብሪ ከዓ። ስለዚ እቶም ብስጋ ዝኸብሩ ስጋውያን እቶም ብስጋ ዝሽየሙ ስጋውያን ንቁሩብ ግዜ ኢሉ ኣብ መንፈሳዊ ህይወት ግን ፍሬኹም ነባሪ ክኸውን ኬድኩም ምእንቲ ክትፈርዩ ፍሬኹም ከዓ ነባሪ ክኸውን ቀዲያት 2000 ዓመት ዝኸፈሎ ዋጋ ሰማዕትነት ኣብ ሰማይን ኣብ ምድርን
أب أملاخن أب دك أملاخن كل جزية بخبري ذكر اللهم أفقدي أو كم تأني أبو بوي وذكرني أنا لكم يومه أفقدي الذي أفقر أملاخ كنسمع كله فقر لمن فقر حاتئة فقر غفأة فقري رخصة فقري سسعة كان القسولون عيلي أفقر أملاخ كنسمع قد يكون لنا قم سلسمع أتكبر وزكم لومي كاتمكت وتقبلوا ፈጣሪኦም ዘምልኹ ንወለዶም ዝእዘዙ ቤተ ክርስቲያኖምን ንህዝቦምን ለምን ንበረኸት ዝኾኑ በረልና ወለድ ከዓ ብሓንስ በረልና ስለዚ ሎሚ እቶም ጥራይ ዘይኮነ ኩሉ ግዜ ደቅና ሒዝናዮም ክንመፅእ ቤተ ክርስቲያን ዘኻኽር ኢልኩም ስለዝሰማዕኹኒ ክብርዎ እግዚኣብሔር ይስማዕኹም ላቱ እግዚኣብሔር ዝተማ ومنفس قدوس ومنفس أنا يهوي أنا كريستوس أدعني اسم قدوس تنكا نصح لي يا مقدس اركبالونا اركبا اليوردانوس اليوردان ሃይማኖት احنا تسقى احنا تقان فجا كله عالم أصوات دحنتنا أصوات دحنتنا كاسكالا أقي فاسيكانا أقي فاسيكانا ويدود لعول كريستوس فتاري كريستوس فتاري أنا يتصاح السماي ومدري السماي كملتنا نمسنا بعد خالد عنا بعد خالد عنا منفس بمهلا أرواينا أرواينا أهدي ودي تقازم تقازم آمين هالليلويا ألفا وأوميغا ألفا وقابيه حيلي يغفرك عيه እግዚአብሔር ሲፈቅድ ፍርደይ መናገፈይ አምላኸይ ዳሃድመሉ ፀቅዐይ ዋልታይ ቀርኒ ምድሓነይ እግዚአብሔር ሓይለይ የፍቅረካ እየ እግዚአብሔር ሲፈቅድ ፍርደይ መናገፈይ አምላኸይ ዛሃድ መሉ ፀቅዐይ ዋልታይ ቀርኒ ምድሓነይ እግዚአብሔር ሓይለይ የፍቅረካ እየ እግዚአብሔር ሲፀቅዐይ ፍርደይ መናገፈይ አምላኸይ ዛሃድ መሉ ፀቅዐይ
والتاي قرني مدحاني وزعبيه عيني يفكرك እግዚአብሔር ሲጠቅመኝ እርደይ መናገበይ አምላኸይ ዛሃድ መሉ ጠቅመኝ ዋልታይ ቀርኔ መድኃኔ እግዚኦ ስምዓኒ ናብ ጸሎትያድ ስቃይ ትበኒ ንብዓተይ እግዚኦ ስምዓኒ ናብ ጸሎትያድ ስቃይ ትበኒ ንብዓተይ ስደተኛየ ትሕቲ ጽላልካ ጋሻ ከምቶም አቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም አቦታተይ ኩሎም ከምቲ ንዘጀወት ናብ ቤተይ ምጻኒ ከዓይኒ ምሕረት ጠምተኒ ከምቲ ንዘጀወት አቤተይ ምጻኒ በዓይኔ ምሕረት ጠምተኒ መትካዮ ኢየሱስ ኣብ መስቀሉ ትድዕኒኻ በቲ ቁስሉ እንተጠመትካዮ ኢየሱስ ኣብ መስቀሉ ትድዕኒኻ በቲ ቁስሉ ዳዊት ልዕልና ባኻ እቕማ ዘይተስእ ቅድሜኻ ተደፊእ ኣምላኽ ኢኻ ኣምልኸካ ንጉስ ኢኻ ካ ነፍሰይ ናብ ኣምላኽ ማዕቅባ ዳዊት ልዕልና ባኻ እቕማ ዘይተስእ ቅድሜኻ ተደፊእ ኣምላኽ ኢኻ ኣምልኸካ ንጉስ ኢኻ መንግሥትካ ናብ ኣምላኽ ማዕቅባ ዳዊት ልዕልና ባኻ ዘይተስእ ቅድሜኻ ተደፊእ ኣምላኽ ኢኻ ንጉስ ኢኻ Good morning. I think Abhikashi was asking me to say a few words for those who are. I'm sure you hear, you understand Tigrinya a little bit, but to make it clear, to get the message, the gospel message today. Father Margeta was teaching us this about Jesus, John chapter 15, verses 9. Stay in my love. Be firm in my love. If you stay with me in my love, He is the vine and we are the branch. You will bear fruits, many fruits. That fruit is eternal. But that only happens if we stay in Him. Otherwise, if that branch doesn't stay with the stem, we will not have the ability to bear fruit. So Jesus is the stem of the vine and we are the branch. And we are supposed to stay connected with Him. How? By prayer, by fasting, by Holy Communion. This is how we get connected with Him.
Unfortunately, this is the time of Corona. We cannot have the gathering, the whole full liturgy. But fortunately also, we were able to do this. And most of you came as this is a special occasion of baptism, especially the parents and godparents. I want you to understand what you declared today. I believe in the Father, in the Son, in the Holy Spirit, one God. We believe in one church. This is maybe a little bit confusing. How come we have several churches in here, but through the Holy Spirit they are one? We don't count the physical building of the church. One church that believes in the Trinity, Father, the Son, and the Holy Spirit. One baptism which will never be repeated. We have done this one today for these babies. It is not going to be repeated. And the purpose of that baptism is for the remission of sin. So what is our responsibility as parents and as godparents? Our responsibility is to teach them. This is how we, in the church, the Father, and the Son, and the Holy Spirit, one God, that you were baptized. This is your church. This is your house. God is your father. The church is your mother now. To show them the way to church. After that, it's up to them. But until that, you have do that, you are responsible. And for parents, we have double responsibility. As a physical parents, we have to nurture them. But spiritually, also, we have to equally, parallel, we have to raise them in God's word. So God bless them. God help you. God gives you His wisdom to do what He wants us to do. You see, Jesus said, as I loved my Father, my Father loved me, I loved you. The Father loves Jesus. This is my Son whom I love. Listen to Him. Then I love you. He said to His disciples, this is what we are supposed to do to our kids. I love you because my Father, my God loves me. This love, we have to pass it on. But we have to test it first. We have to connect ourselves with God. Otherwise, we will be false witnesses. So God help us to be connected with Him and then share the love of God with our children. May God bless all. Nice day. Thank you, Abikashi, for reminding us. Okay, the announcement as well. ራይ እግዚአብሔር ኣምላኽ ተመስገነ ይኹን። ሓደ ስድራ ቤት ሎሚ ካብ ዘጠመቑ መባእ 50 ቅርሺ ካብዞም ሎሚ ዘጠመቑ ካልእ እውን መባእ 100 ቅርሺ ሎሚ እግዚአብሔር ኣምላኽ መባእኹም ይቀበል ኣብዚሑ ይባረኽኩም። ኣጋጣሚ ሓደ ስድራ ቤት ነይሮምና ተሪፎምና ሽና ገልፃ ክውን ንምንታይ ተሪፎም እምበር ክሳብ ማሊ 4 ስድራ ክህልውና ኢና ተፀቢና ነርና ንካልኦት ኣይኮነት እታ ቦታ ንዓኦም ኣይተጠቐሙላ ነቶም ኣብ ደገ ዘለና ከምዚ ከጋጥም ከሎ ምሕባር ፅቡቕ እዩ ኣናሃና ስፖት በዛ ሎሙሲ ፀባብ እያ ዘላ ካልእ ክጥቀመላ ምእንቲ ኣቐዲምና ሕብር ከነብል ጣሚት ኮይና ትስማዓኒ እሞ እግዚኣብሔር ውሉድኩም ይባርኽ ካብዚ ዘሎ ኩነታት ኣውፅኡኻ እግዚኣብሔር ብሓጎስ ጉልባብና ቀሊዕና እንጋባኣሉ እዚ ትሪእዎ ዘለኹም ዓብ ቤት ኣና ኢድ ፅበ ዘሎ እግዚኣብሔር ኣምላኽ ብሰላም እተውዎ ይበለና ናይ ሎሚ ጥራይ ሰባት ከይትኾኑ ኩሉ ግዜ ከተሳተፉ ከዓ እግዚኣብሔር የነቃቅሕኩም
አሜን። እግዚአብሔር ይባርከን ወይስራ ጌታ ህዝብኻ ድሕን ርስትኻ ምባርኽ ክሳብ ንዘለዓለም ጓስዮምን ልዕላ ብሎምን ጌታ ህዝብኻ ድሕን ርስትኻ ምባርኽ ክሳብ ንዘለዓለም ጓስዮምን ልዕላ ብሎምን ጌታ ህዝብኻ ድሕን ርስትኻ ምባርኽ ክሳብ ንዘለዓለም ጓስዮምን ልዕላ ብሎምን ብክብር ደማ ሓደ ወድኻ ጌታናን ኣምላኽናን መድሓኒናን ኢየሱስ ክርስቶስ ትጥረኻያን በጃ ዝኾንካያን ቤተክርስትያን ካሕልዋ ንነገስታትን መኳንንትን ንካህናትን ምእመናንን ንቅዱስ ህዝቢ ንፁህ ዘበንን ማዕቀቦት ከውን ፀዋዕኻያ ቤተክርስትያን ካሕልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ዝበልዓኹም ክቡር ደሙ ዝሰትኹም ፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉብ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጣዖት ወዲ ማርያም ብድንግልና ሕልና ስጋኻ ዕጥምቲ ብዝሓለፈ ይምሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ እግዚኦ መሓረና እግዚኦ መሓረና እግዚኦ መሓረና ክርስቶስ እግዚኦ መሓረና ክርስቶስ እግዚኦ መሓረና እግዚኦ መሓረና ብዝሓለፈ ይምሓርኩም ብዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሕኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሎ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልና የስጉን ደሞ ንሕርገት ሓጢአት ኩነና ኩሉ ሓይል ፀላም መንፈስ ክንረቂ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባር ኣድሕቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉን ክቡር ደሙን ዝሃበና ብርኽዩ ፀጋ ነሳይነ ወይውት ረክብና በሃይለ መስቀሉ ኢየሱስ ክርስቶስ ጀያከ እግዚኦ ከተነስያነ ጸጋ ዘመንፈስ ቅዱስ እታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና እታውና ድማ ብሰላም ግበረልና ውስነትና ጓካ ይዕዝዘልና እግዚአብሔር አምላኽና ዘይካኻ ካልእ ንፈልጦ ብልና ንሙሴትካ ግበረና ኣባኻ ኣብ ጉንዲ ወይኒ ክንፀንዕ እሞ ዘለዓለማዊ ፍረ ክንፈሪ ነጊርካና ኢኻ እሞ ኣብኡ ክንፀንዕ ምስ ተባዓልካ ዓድለና እግዚአብሔር አምላኽ ከምቲ ንስኻ ዘፍቃርካና ንሕና ድማ ብፍቕሪ ክንነብር ጎይታ እዚ ከዓ ናይ ዘለዓለም ሂወት ክንረክብ ደግፈና ባዕልኻ እግዚአብሔር አምላኽና እቲ ካብኡ ዝፈልየና ዘበለ ኩሉ ከተፅርየና ከተቆርፀልና ንልምነካ ኣለና ጎይታ ነቶም ኩሎም ዝሓመሙ ፈውሶም ነቶም ተኣሲሮም ዘለዉ ፍታሕዮም ካሒሎም ዘለዉ ኣክቦም ተጨኒቆም ዘለዉ ኣርህወሎም ነቶም ዝዓረፉ ባሮትካ ኣቦና ኣርአያ ስላሴ ኣዴና ብርሃፅየን ኣርያኻ ሰመርኣብ ነብሲ ኩሎም ሰማዕታት ገነት መንግስተ ሰማይ ያዕርፈልና ነቶም ዝሓዘኑ መፀናንዕ መንፈስካ ስደደልና ዝዓለምና ሸጊሩ ዘሎ ሕማም ክትኣልየልና ድማ ነልመነካ ኣለና ኣብ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና ድማ መንፈስከ ነምልኸካ እግዚአብሔር አምላኽና ምስ ተባዓልካ ዓድለና ጎይታ ንሃገርና ንህዝብና ሰላምካ ረድኤትካ ናውሪ ንጎረባብትና ሰላምካ ዘርግሕ ንዓለም መበታይድካ ሰላም ኢድ ሰላም ዘርግሓላ ጎይታ ውህበትና ክንፈልጥ ዓይነ ልቦናና ክፈተልና ህፃናት ይዕብየልና ወለድኻ ዓቅበልና እግዚአብሔር አምላኽና ተባዓልካ ሃቦም እሞ ብጥበብን ፍርሃት አምላኽን ከዕብይዎም ድማ ነቶም ወለዲ እግዚአብሔር አምላኽና ምስጢርካን ጥበብካን ግለፀሎም
ተመጻናት ብሩኻትን ቅዱሳን ግበረልና ኣብ ዘመኖም ከም ዝበለ ሰናይ ኮይንልና ኢልና ነዘንትወሎም ናይ ነጥቢ መቀይሮ ዝኾኑልን ክገብረልና ድማ ንልመነካ ኣለና ስለኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዕካ ኣብ ሰማያት ትነብር ኣቦና ስምካ ይቅደስ መንግስትካ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደለን ከም ዝሓደግናሎም በደልና ናበሳና ሕደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ንስጋኹ ድንግል ኢኺ ወዲ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበነስቲ ብርኽቲ ኢኺ ረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ንሓድገልና ነፍት ወዲ ኢየሱስ ክርስቶስ ምንታና ምሕረት ለምንና ኣሜን